ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ተቐበሉ ክቡራት ተኸታተልቲ። እዚ እዋናዊ ዛዕባ እዩ። እዋናዊ ዛዕባ ኩል ግዜ በዚ ሰዓት ናባኹም ዘብል መደብ እዩ። እዚ መደብ ዝተፈላለዩ ኣጀንዳታት እንዳሓዘ ዝቐርብ መደብ እዩ። ሎማዓንቲ እውን ክልተ ኣጀንዳታት ሒዝና ናባኹም ቀሪብና ኣለና። ፕሬዚደንት ታዬ ኣጽቀሥላሴ ኣብ ክልቲኦም መኽፈቲ ኣብያተ ምኽሪ ቀሪቦም ናይ ዝሓለፈ ዓመት ኩነታት ገምጊሞም፣ ከምኡ እውን ናይ 2018 ዓመተ ምህረት ናይ መንግስቲ ትልሚ ዘቕረቡሉን፣ ከምኡ እውን መዓልቲ ሰንደቕ ዕላማ ኣብ ቅድሜና ዝኽበር መበል 18 መዓልቲ ሰንደቕ ዕላማ መልኪትና ክንዛተ ኣብዚ ኣብ ስቱድዮ መሳርሕተይ ምርሃ ሰላም መረሳ ከምኡ እውን ኣነ ጌታቸው ኣለሙ ሓቢርናኩም ክንጸንሕ ኢና። ሰናይ ምክትታል ንክኾነልኩም ትምኒትና እዩ። ምሳና ጽንሑ። እንኳዕ ደሓን መጻኻ። እንኳዕ ደሕና ጸናሕካ ጌች። እሞ ቅድም ክብል ኣብ መእተዊና ከም ዝገለጽናዮ፣ ፕሬዚደንት ታዬ ኣጽቀሥላሴ ኣብ ዝሓለፈ ዓመት 27 መስከረም 2017 ዓመተ ምህረት ናይ ሕሉፍ 2016 ዝነበሩ ናይ መንግስቲ ስራሕቲ ገምጊሞም ናይ 2017 ዓመተ ምህረት ትልሚ ምቕማጦም ዝዝከር እዩ። ብመሰረት እዚ ኣብ ሕዚ ድማ ኣብ ዓመቱ፣ ሎሚ ቅነ ናይ 2017 ዓመተ ምህረት ስራሕቲ ገምጊሞም፣ ናይ 2018 ዓመተ ምህረት ናይ መንግስቲ ዓበይቲ ዝበሃሉ ናይ ትኹረት ኣንፈታት ወይ ድማ ትልምታት ዕላዊ ገይሮም እዮም። ኣብ መኽፈቲ ክልቲኦም ኣብያተ ምኽሪ ማለት እውን ባይቶ ፌዴሬሽንን ባይቶ ወከልቲ ህዝብን፣ ስለዚ ንሶም ክግምግሙ ከለዉ እንታይ እዮም ኢሎም? ኣብ ዝሓለፈ ዓመት ወይ ድማ 2017 በጀት ዓመት 9.2 ሚእታዊ ዕቤት ከም ዝተመዝገበ፣ ብዝተፈላለዩ ዘፈራት ኣብ ሕርሻ 1.57 ቢልዮን ኩንታል ከም ዝተሓፈሰ፣ እዚ ድማ ካብ ናይ ቅድሚኡ ዝነበረ 24.7 ሚእታዊ ዝያዳ ወይ ዛይዳ ወይ ብልጫ ከም ዘለዎ፣ ከምኡ እውን ኣብ ኢንዱስትሪታት ናይ ምፍራይ ዓቕሚ ካብ 59 ሚእታዊ ናብ 65.02 ሚእታዊ ምዕባዩ፣ ከምኡ እውን ኣብ ወርቂ ኣብ 2016 በጀት ዓመት ካብ ዝነበሮ 3.9 ቶን ናብ ኣብ 2017 በጀት ዓመት ናብ 38.87 ቶን ምዕባዩ፣ ፍርያት ሲሚንቶ ኣብ 2016 ዓመተ ምህረት 7.5 ሚልዮን ቶን ካብ ዝነበረሉ ናብ 9.1 ሚልዮን ቶን ኣብ 2017 በጀት ዓመት ከፍ ምባሉ ወይ ክብ ምባሉ፣ ካብ 150 ንላዕሊ ዓለም ለኻዊ ኮንፈረንሳት ኣብ ኢትዮጵያ ከም ዝተኻየዱ፣ ኣብ ዲጂታል ኢኮኖሚ ድማ ብልዑል ኩነታት ዕቤት ከም ዝተመዝገቡ፣ ከምኡ እውን ናይ ባንክ ልቓሕ 822.8 ቢልዮን ብር ከም ዝተለቐቐ፣ ካብ ውሽጢ እዚ 77 ሚእታዊ ንዓውደ ውልቀ ዝተዋህበ ከም ዝኾነ፣ ኤክስፖርት 2017 በጀት ዓመት ንመጀመርያ ግዜ ታሪኻዊ ብዝበሃል መልክዑ 8.3 ቢልዮን ዶላር ካብ ወጻኢ ንግዲ ከም ዝተረኸበ፣ ካብ ዓሚ 115.8 ሚእታዊ ወሰኽ ከም ዘለዎ፣ ናህሪ ናብራ ወይ ድማ ኢንፍሌሽን ንምንካይ ብዝተገብረ ተኸታታሊ ጻዕሪ፣ ናህሪ ናብራ ኣብ 2016 በጀት ዓመት 19.9 ሚእታዊ ከም ዝነበረን፣ ሕዚ ድማ ኣብ 2017 በጀት ዓመት ኣብ ዝሓለፈ ማለት እዩ፣ ወርሒ ሰኔ 13.9 ሚእታዊ ኮይኑ ከም ዝተመዝገበ፣ እና ኣዝዩ ማለት ካብ 19.9 ናብ 13.9 ምንካዩ ማለት እዩ። ናህሪ ናብራ ወይ ድማ ኢንፍሌሽን ማለት እዩ። ናይ መንግስቲ ሰራሕተኛታት ደሞዝ ምምሕያሽ ከም ዝተገብረ፣ በዚ ድማ 4760 ዝነበረ ትሑት ደሞዝ ናብ 6000 ብር ምዕባይ ከም ዝተኻኣለ፣ ኣብ 2017 በጀት ዓመት ንመጀመርያ ንፈለማ እዋን መንግስቲ ካብ ብሄራዊ ባንኪ ዝኾነ ዓይነት ቀጥታ ልቓሕ ከይተለቅሐ ከም ዘሕለፎን ዝብሉን ካልኦትን እዮም እቶም ዓበይቲ ከም ዓበይቲ ዘለዓልዎም። ካብዚ ወጻኢ ኣብ ጉዳያት ዲፕሎማሲ፣ ሰላምን ጸጥታን፣ ኣብ ኢኮኖሚ እውን ዕሙቕ ዝበለ ናይ ዝሓለፈ ዓመት ገምጊሞም፣ ሕዚ ከዓ ን2018 ናይ ትኹረት ኣንፈታት ተባሂሎም ክስርሑ እዮም ኢሎም ዘቕመጥዎም ብርክት ዝበሉ ነጥብታት ኣቐሚጦም ኣለውና። እስኪ ክትቕጽለሉ ትኽእል ኢኻ። ያው ኣቐዲምካ ላገለጽካዮም ዝጸናሕካ ዛዕባታት ከም ምህላዩ፣ ያው ፍርያት ምዕባይ ማለት ዛዕባ ጠለብ ምስፋሕ ማለት እዩ። እዚ ማለት ደሞ ዛዕባ ጠለብ ሰፊሑ ማለት ደሞ ኣብቲ ከባቢ ለሎ ቁጠባ ካብቱ ልቐደመ ግዜ ልነበሮ ምንቅስቓስ ልሐሸ ምሽክርካራት ባይታ የድሕዝ ኣሎ ማለት እዩ። ያው ዛዕባና መድረ ክቡር ፕሬዚዳንት ታዬ ኣጽቀሥላሴ ካብ ኾነ ኣብ መድረኦም ለስምሕዎም ልተፈላለዩ ሓሳባት ላመዘዝና እናወፃና ኣብ ክሊ ዞም ሓሳባት እላራጎድና ንኸድ ማለት እዩ። ያው ንዘበናት ቁጠባና ብማሕበራዊ ፈተናታት ተቐይዱ ንዕዳ ኣእዳው ረኪቡ ናብ ድሕሪት ኣብ ምንሽሕታት እዩ ጸኒሑ ኢሎም እዮም ኣብቱ ቅድሚት መደረኦም ጸሪሖም ቱላፍቱ ላገለጽኻዮም ዝጸናሕኻ ሓሳባት ለኣትዩ። ኢኮኖሚስትስ ገለ ሓሳብ ኣላቶም፣ all changes are not development ይብሉ። እዚ ማለት ሕድሕድ ህንፀታት፣ ሕድሕድ ምንቅስቓሳት፣ ሕድሕድ ከባቢያዊ ኩነታት ኣብቱ ውልቀ ሰብ ደረጃ ይኹን ብማሕበረሰብ ዝፅውዑ ክፍልታት ውሽጢ ዓሊቡ ናብርኦም ኣብ ምምሕያሽ ርኡይ ግደ እንድሕር ለይሃልይዎ እቲ ነገር ንሱ ምዕባለ ይኾነ ማለት እዩ። ኦፍኮርስ ኣብ ህንፀት ሃገረ መንግስትን ኣብ ህንፀት ሃገርን ዝተፈላለዩ ቅደም ሰዓባት ኣለዉ። ህንፀት ኢኮኖሚ ውህሉል ዓቕሚ ምስ ምስፍጣር ልዳሓዝ ከም ምዃኑ እቲ ውህሉል ዓቕሚ ዝፈጠርካዮ ናብ ሕድሕድ ሰብ ጁባ ኢሚድየትሊ ትብትኖ ኢኻ ማለት ይኾነይ። ኣብ ዝተፈላለዩ ዘፈራት ቅዲ ቁጠባ ኣብ ልኽወደሉ ኣግባብ ማለት እዩ። እልዚኦም ግምት ውሽጢ ብልአተየ ግን ኣብ ልቐደሙ ዓማውቲ ዝተፈላለዩ ህንፀታት ባይታ ሒዞም እዮም። እዞም ህንፀታት እዚኦም ካብ ዓለም ለኸ ባንክታት ላብ ሰፊሕ ዕዳ ኣጥሒሎምና ሃገር ክትዋፅኦ ብጣዕሚ ልሕርብታ ኣፀገምቲ ነገራት ክጠምዋ ገይሮም። ያው ኸዚ ኣባየ ኣባኻ ኣብ ከባቢና ልረአዩ ፀገማት መበገሲ እውን እዮም። ብዚ መሰረት መንግስቲ ነዞም ቁጠባዊ ምቑፃያት ዘጥግግ ናብ ምዕባለ ዘብፅሑ ስሉጥን ሰፊሕ መጠን መማሓየሺ ቁጠባ ተግቢሩ እዩ ይብሉ። ያው እዚ ማለት ደሞ እዚ ትብሉ ተሎ እንታይ ዝተዓመሙ ነገራት ኣለዉ ልብሉ ነገራት ምድህሳስ ኣገዳሲ ይኾን ማለት እዩ። ያው ቱ ለውጢ ባይታ ካብ ልሕድድ ሒዙ እንታይ እንታይ ስራሕትታት ተሰሪሖም ከምቱ መብርሂ ኣብቱ መደረኦም እውን ዝስማዕ ኣብ ተኸታተልቲ ዓመታት ልተሰርሑ ዕማማት እላረእዩ ከም ምምፅኦም ንዕዳጋ ወፃኢ ልፈሱ ሸርፍታት ወፃኢ ኣብ ምንካይ ሰፋሕቲ ስራሕቲ እንዳተሰርሑ ርኢና ኢና። ኣነ ንስኻ ብዜና ኣግባብ ብጣዕሚ ብዙሕ ነገራት እንዳሰራሕና መፂእና ኢና። ብኣካል ተረኺብና ናይ ምርኣይ ዕድላት እውን ነይርና እዩ። ካብቶም ቀደምቲ ነገራት ውሽጢ ሓደ እዩ። ኣንተ ውላ ጠቐስካዮ ነበርካ ኣብቱ ናይ ሕርሻ ምህርቲ እቱ ብዓመት ኣፈላላይ ዝተመዝገበ ዕቤት ንተኸታተልቲ 7 ዓመታት እንዳተሳለጠ ወይ ከዓ እንዳተተግበረ ላመፀ ዝረአናዮ ነገር እዩ። ብዚ መሰረት ምህርቲ ስርናይ ነስተውዕል። ምህርቲ ስርናይ ማለት ብኣማኢት ሚልዮን ዶላራት ለወፀሉ ነበረ ዛዕባ እዩ። ስለዚ ሪሶርስ ኣብ ለለሉ ኣግባብ እቲ ሂመን ሪሶርስ ናይ ሰብ ሓይሊ ይኹን እቲ መሬትን ካልኦት ልቱ ሕርሻ ግብኣት ክኾኑ ዝኽእሉ ናማይን ካልኦት ለኣመሰሉ ነገራትን ምጥቃም እንኽእለሉ ሰፊሕ ዕድል ለሃለየ እቲ ለለካ ዓቕሚ ሞቢላይዝ ወይ ከዓ ኣዋዲድካ ብለይ ምጥቃም ለኣማኢት ሚልዮን ዶላራት ወፃኢ ግዳይ ንኾን ነይርና ኢና። ስለዚ ሙሉእ ብሙሉእ ናይ ስርናይ ወፃኢ ላብ ናይ ዓለም ለኸ ዕዳጋ ልከይፈስስ ምግባር ዝተኸኣለሉ ሓደ በዓሉ ዝኸኣለ ቱ ኢኮኖሚ ልክጠግግ መሰረት ለንበረ ምድላውን ዕማምን መንግስቲ እዩ ነይሩ። ተስተውዕሎም ወይ ከዓ ትዝክሮም ተኾንካ ተካእቲ ምህርቲ ተባሂሉ ብጣዕሚ ሰፋሕቲ ስራሕቲ ተሰሪሑ እዩ። ያው እቶም ክቡር ሚኒስትር እቶም ክቡር ፕሬዚደንት እውን ኣብቱ መደርኦም ላስምዕዎ ብዝተፈላለየ ኣግባብ ላገለፅዎ ነይሮም እዮም። ያው ተካእቲ ምህርቲ ትበሃል ተሎ ያው ፋብሪካታት ሃኒፅኻ ወይ ከዓ ደሞ ሰብ ሃፍቲ ጥራሕ ልነጥፍዎ which is ልቱ ኢኮኖሚ ኣብ ውሑዳት ሰብ ውልቀ ሃፍቲ ልዕብልል ተለይኮነ ስታርት ኣፕ ዝበሃል ዛዕባ ተወዚዑ ብቱ ስታርት ኣፕ ፍልጠት ለለዎም ቆልዑ ብናእሽተይ ካፒታላት ተሓጊዞም ቱ ናይቱ ሰፊሕ ማሕበረሰብ ጠለብ ንምምላእ ብብርኪ ዓለም ለኸ ተናሕናሒ ንምዃን ምድላው ለኽእሎም ዛዕባታት እውን ልክሰርዑ ዕድል ተፈጢሩ እዩ። ሃገር ኣብዞም ተኸታተልቲ ዓመታት ኣብ ዝሓለፈ ዓመት እውን ዓስቢዓ ካብ ዝሰርሐትሎም ስራሕትታት ውሽጢ ሓደ ልምዓት ኮሪደር እዩ። ኣብ መደረ ክቡር ፕሬዚደንት ታዬ ኣጽቀሥላሴ ከም ዝረአናዮ 150 ኮንፈረንስታት ዓሚ ጥራሕ ኢትዮጵያ ኣንጊዳ እያ። እዚ ማለት ምስ ምውቃብ ከተማ ናይ ሕርያ ጉዳይ እዩ። ዝተፈላለዩ ዓለም ለኸ ከተማታት ወይ ከዓ ናይ ዲፕሎማሲ ከተማታት ተባሂለን ኣማራፂ ኣብ ለለሉ ኢትዮጵያ ተመራፂ ክገብርዋ ዝኽእሉ ነገራት ናይ ምስፋሕ ዛዕባታት እውን ዝሓቆፈ ይኾን ኣሎ ልምዓት ኮሪደር ማለት እዩ። ኢን ኣናደር ተርም ኮንፈረንስ ቱሪዝም እውን እዩ ማለት እዩ። 822 1.8 ቢልዮን ብር ንልቓሕ ፈሰስ ተገይሩ እዩ። እዚ ንሰብ ውልቀ ሃፍቲ እዩ ዝተገበረ ፍሰት እዩ። እዚ ምስ ዲጂታል ኢኮኖሚ፣ እቲ ዲጂታል ኢትዮጵያ 2025 ሓደ ባዕሉ ዝኸኣለ ኢኮኖሚኣ እተገውደሉ ዛዕባ እዩ ኢትዮጵያ። ያው ኢኮኖሚኣ ንምግዋድ ፋይናንሳዊ ትርንዕን ዓቕምን የድልያ እዩ። ስለዚ ፋይናንሳዊ ትርንዕታትን ዓቕምታትን ደሞ ኣብ ባንክታት ብልዕቆሩ መጠን ገንዘባት ይውሰን ማለት እዩ። ሕድሕድ ሰብ ባንክታት ኸይድኻ ጎብኒኻ ቅርሽታትኻ ኣብኡ ኣቐምጦ ማለት ካሊእ ናይ ልቓሕን ካልኦት ዝኣመሰሉ ብኮላተራል ይኹን ኮላተራል ፍሪ ብልኾነ ወይ ብመድሐጃ ይኹን ብለይ መድሐጃ ሰባት ልቓሕ ዕድል ክረኽቡ ዕድል ዝፈጥር ዛዕባ እዩ። ኸዚ ብጣዕሚ ገና ዝተርፎ እንተኾነ እውን፣ ገና ዕርዩ ዝተርፎ እንተኾነ እውን፣ እቲ ዲጂታል ባንኪንግ፣ ዲጂታል ቱ ናይ ቅርሺ ዝውውር ብዲጂታል ኣግባብ ምዃኑ፣ ኣብ ውሽጢ ባንክታት ሰፊሕ መጠን ወይ ከዓ ልዑል መጠን ዕቑር ገንዘብ ልክህሊ ዕድል ይፈጥር እዩ። እዚ ባንክታት ዋላ ተለይ ሓለ ያለ ልሰብ ክብላ ቱ ኢንተረስት ሬተን ብጣዕሚ ልከይዛይደን እሞ ላብ ሓደጋ ልከየጥሕለን እውን ሰባት ቅርሺ ልክወስዳለን ላብ ምህፅንታ እውን ከኣትያ እየን ማለት እዩ። እዚ እቱ ናይ ዲጂታል ኢትዮጵያ ተባሂሉ ልተሓዘ ዕማም ሓደ ኣካል እዩ እሞ ያው ከም ልዚኦም ዓይነት ምንቅስቃሳት ባይታ ድሒዝኻ ኣብቱ ኢኮኖሚ ውሽጢ ተዋሳእቲ ልክህልዩ ብዓቐን ኣቐዲምና ልገለጽናዮ ልጥቀስ መጠን ገንዘብ ኣብ ዝሓለፈ ዓመት ናብ ቱ ዕዳጋ ልክኣቲ ተገይሩ እዩ። ቱ ልተማልአ ምምሕያሽ ማክሮ ቁጠባ እዩ። ቱ ብጣዕሚ ኣዕርዩ ዓሚል ተሰርሐሉ ኣብ ዝሓለፉ ዓመታት እውን ያው ብልተፈላለየ ኣግባባት ቱ ቁጠባ ላሰናዳእኻዮ ልምምፃእ ልተኸደ ርሕቐት እንተሎ እውን ቱ ኢትዮጵያ ምስ ዓለም ከናብባ ብልኽእል ኣግባብ ልተማልአ ምምሕያሽ ማክሮ ቁጠባ መሰረተ ድሒዛ እያ። እዚ ማለት ፕራይቬታይዜሽን ወይ ከዓ ትካላት መንግስቲ ብሰብ ውልቀ ሃፍቲ ልክበሓቱ ዕድል ናይ ተዳህሲሶም ዘይፈልጡ ናይ ኢኮኖሚ ዘፈራት ብሰብ ውልቀ ሃፍቲ እንዲያውም ልዜጋ ቅድሚት ብልሃበ ኣግባብ ልክሳለጥ ዕድል ልተፈጠረሉ ዓመት እዩ ነይሩ ዓሚ ማለት እዩ። እዚ ማለት ኢትዮ ቴሌኮም ረእዮ ብመንግስቲ ልበሓት ዓብዪ ፍልፍል ገንዘብ እዩ። እዚ ፍልፍል ገንዘብ እዚ ሰባት ብለለዎም ዓቕሚ 9909 ገለ ከምኡ ዓይነት ትሽዓተ ትሽዓተ ቁፅርታት ዘሎ 10,000 ብለይ ሞልእ ቅርሺ ሰባት ኣክስዮን ልክዕድጉ ዕዳጋ ተኸፊቱ ምንባሩ እንዝክሮ ዛዕባ እዩ። ያው ብዙሓት እውን ኣብቱ ነገር ንሱ ተሳቲፎም እዮም። ኣብ ዝሓለፈ ዓመት ፅሬት ትምህርቲ ልድረኽ ዕማም ብጠመተ ወጊኑ እዩ መንግስቲ ይብሉ ክቡር ፕሬዚደንት ታዬ ኣጽቀሥላሴ። ፖሊሲ ትምህርትን ስልጠናን ቀሪፁ ተግባራዊ እውን ገይሩ እዩ። ያው ትምህርት ኣብ ሎሚ ልለምህሩ ጣይታ፣ ልልምሃሩ ደሞ ናይ ናጋ ቅንዕቲ ሃገር፣ ናይ ናጋ ልደልደለ ናብራ ለለዎም ውልቀ ሰባት ናይ ምፍራይ ዛዕባ እዩ። ቁጠባና ተሓስዮ ኢኻ፣ እቲ ትፈልጦ ኢኻ፣ ሓሳዩ እዩ። ከርና ድኻታት ኢና። ዓርስና ብኣግባቡ ምምጋብ እንኽእለሉ ቁጠባና ያው ልፍለጥ እዩ። ጃህራ ኣየድልየናይ። ስለዚ ተምሃሮ ኣብ ቤት ትምህርቲ ጥራሕ ከብዶም ኸይዶም ብግቡእ ልወሃቦም ልመሓላለፈሎም ፍልጠት ክሕዞ ይኽእሉን ብልብል ምድላው፣ ልተምሃሮ ክምገቡ ልተኸደሉ ርሕቐት ደሞ ሕድሕድ ገዛ ልፈልጦ ሓቂ እዩ ማለት እዩ። ሃገራዊ ፈተናታት ዝወሃበሉ ኣግባብ ብፖሊሲ ደረጃ ምንቅስቃስ ተገይሩ ካብ ሻድሻይን ኣብ ሻምናይን ልክኾን ምድላዋት ብኣግባቡ ልክምዘን ማለት እዩ። ኣብ ዓሽራይ ነበረ እቲ ናይ ስሉጥ ስሉጥ ኣካይዳታት ናብ ጎኒ ተገይሩ ክሳዕ 12 ክፍሊ ብዘፈር ልተፈላለየ ሰባት ትምህርቲ እንዳቐሰሙ ጸኒሖም ምጽራይ ልከኣለሉ ኩነታት ተፈጢሩ ኣብቱ ዩኒቨርሲቲ ልምእታይ እውን ቱ ዓቕሚ ኣለዎም ዶ የብሎምን ልብል ምድላዋት ብግቡእ ላድሕስኻ ሃገር ብልተማሃረ ናይ ሰብ ሓይላ ክትጥቀሞ ልግባኣ ነገር፣ ቱ ዜጋ ውሑስ ብልኾነ ኣግባብ ቱ ልተምሃረ ሓይሊ ልራኸበሉ ዕድላት እንዳተፈጠረ ይመጽእ ምህላዩ ንፈልጥ ኢና። ኦፍ ኮርስ፣ ቱ ትምህርቲ ተደሪኹ ልውሰዱ ጥንቃቐታት ኣብ ገለ ከባብታት ጥለ ይኾነ ብስፍሓት ልኾነ ድምፅታት ንክሰምዕ ኣጋጣሚ ፈጢሩ እዩ። እቶም ድምፅታት እዚኦም ግን ያው ክፍጠሩ ባህርያዊ እዩ። ስለዚ እቶም ድምፅታት ንሳቶም መበገሲኦም እንታይ እዩ ኢልኻ፣ እቶም ኣብቱ ዓውዲ ትምህርቲ ኣትዮም ክንቀሳቐሱ ለይኽእሉ ሰባት እውን ግዳይ ኢኮኖሚን ቱ ቁጠባን ልከይኾኑ ደሞ ገለ ምድለዋት ምግባር ኣገዳሲ ይኾን ማለት እዩ። እዚ ምዚ መሳ ልመሳ መናእሰይ ክእለቶም ልክዓቢ ብምግባር ኣብ ሃገራት ወፃእን ውሽጢ ዓድን ተጠቀምቲ ዕድል ስራሕ ክኾኑ እንዳተገበረ ፀኒሑ እዩ። ሚኒስተር ስራሕን ክእለትን ዝተፈላለዩ ስራሕትታት ይዓምም ነይሩ። ሚኒስትሪ ኦፍ ኢኖቬሽን ብቱ ኮዲንግ ስልጠና ኣቢልካ ሕድሕድ ሰብ ገዝኡ ውሽጢ ኮይኑ፣ ላብ ሃገራት ወፃኢ እውን ቱ ዝሰልጠነ ናሰብ ሓይሊ ኤክስፖርት ዝግበረሎም ኩነታት እውን ተፈጢሮም ርኢና ኢና። ላባኻ ክሓልፍ እሞ ዝተረፉ ሓሳባት ተመሊሰ ክመፆም። ፅቡቕ። ሕዚ ትልሚ ካብ ሰደድ ወይ ድማ ኤክስፖርት ዝበሃል 2017፣ ኣብ 2016 ዝተረኸበ 3.8 ቢልዮን ዶላር እዩ ነይሩ። ሕዚ ግን 5.1 ቢልዮን ዶላር። ሓፈሻዊ ኢትዮጵያ ኣብ 2017 ዓመተ ምህረት ካብ ሬሚታንስ 7 ቢልዮን ዶላር ከም ዝረኸበት፣ ካብ ቀጥታ ኢንቨስትመንት ወፃኢ 4 ቢልዮን ዶላር ከም ዝረኸበት፣ ካብ ኣገልግሎት ወይ ድማ ሰርቪስ ሴክተር ዝበሃሉ 8.3 ቢልዮን ዶላር ከም ዝረኸበት፣ ብሓፈሻ ኣብ 2017 ዓመተ ምህረት 32 ቢልዮን ዶላር ከም ዝረኸበትን ሸርፊ ወፃኢ ማለት እዩ። ኣብ 2016 ዓመተ ምህረት ተመሳሳሊ እዋን ማለት እዩ 24 ቢልዮን ዶላር እዩ ነይሩ። ብካልእ ኣባህላ ናብ ልዕሊ 8 ቢልዮን ዶላር ካብ ናይ 2016 ኣብ 2017 ተወሳኺ ዝተረኣየሉ ኮይኑ ኣሎ ማለት እዩ። ኣብ ኢምፖርት እንድሕር ርኢና ወይ ድማ ኣታዊ ናብ ውሽጢ ዓዲ ካብ ዝኣትዉ ኣቑሑት እንድሕር ርኢና ኢትዮጵያ 19 ቢልዮን ዶላር ከም ዝረኸበትና ብሓፈሻ ማለት ከም ዘውፀት፣ ካፒታል ሸቐጣት 36 ሚእታዊ ካብ ውሽጢ እዚ ማለት እዩ። እቶም ሃለቕቲ ኣቑሑ ዝበሃሉ 26 ሚእታዊ፣ ነዳዲ 18 ሚእታዊ፣ ካልኦት ጥረ ኣቑሑትን ዝተሰናድኡን ዝበሃሉ ድማ 20 ሚእታዊ። እዚ ማለት ካብቲ 19 ቢልዮን ዶላር ተኸፋፊሉ ናብዚኦም ውሽጢ ይመፅእ ኣሎ ማለት እዩ። እና ምምሕያሽ ሚዛን ንግዲ እንታይ ይመስል ነይሩ ዝብል ሕዚ ኢምፖርትና ኤክስፖርት ንገብሮም ወይ ነውፆም ሰደድ ንልእኾምን ናብ ውሽጢ ዓዲ ነእትዎምን ኢምባላንስ እዩ ነይሩ ወይ ደግሞ ሰፊሕ ዝኾነ እንትን ነይርዎ። ሕዚ ግን ኣብዛ ዓመት ናብ ሙሉእ ብሙሉእ እኳ ባላንስ ወይ ድማ ማዕረ ተዘይኮነ ግን ናብ ተቐራራብነት ይመፅእ ከም ዘለና፣ ማለት ኔጌቲቭ ኮይኑ ካብ ዝፀንሐሉ ስሎም ዘበን ጉድለት ንግዲ ሚዛን ብ4 ቢልዮን ዶላር ተመሓይሹ ካብ ናይ ዓሚ ዝሐሸ ነገር ከም ዝተረኸበሉ እዩ እሶም ገሊፆሞ ዘለዉ ማለት እዩ። ካሊእ ኣብዚ ሰላም ዘለዓልዎ ነገር ኣሎ። ሰላም ኢትዮጵያ ዘተኣማምን ንምግባር መንግስቲ ብሰፊሑ ክሰርሕ ከም ዝኽእል ማለት ካብ ተምሃሮ ካብ ቆልዑ ጀሚርካ ክሳብ ዓበይቲ ዘለዉ ብምልኦም ኩሎም ነናብ ዝመስሎም ስራሕ ኣትዮም እንተወፂኦም ሰላም እንተሃልዩ እዮም ኣትዮም ክወፁ ዝኽእሉ። ኣትዮም እንተወፂኦም እዩ ከዓ እቲ ምዕባለ ሃገር ክቕፅል ዝኽእል። ብካልእ ኣባህላ ብሰላም ኣትዮም እንተወፂኦም ስራሕ ይሳለጥ ኣሎ፣ ንግዲ ይሳለጥ ኣሎ፣ ኩሉ ነገር ማለት ካብ ሕርሻ ጀሚርካ ክሳብ ንግዲ በሎ ካልኦት ፋብሪካታት ድዩ ኩሉ ኮታስ ኩሎም ናይዛ ዓዲ ስራሕቲ ዝበሃሉ ምንቅስቃሳት ክህሉ ሰላም ክህሉ ግድን እዩ። ስለዚ ሰላም ኢትዮጵያ ዘተኣማምን ንምግባር መንግስቲ ካብ ቅድሚ ሕዚ ብዝበለፀ ብዕቱብ ክሰርሕ ከም ዝኾነ እውን ዝገለፅሉ ነገር ኣሎ። ሕዚ እንታይ እዮም ኢሎምስ ኣብ 2017 ካብ ዝተረኸቡ ንላዕሊ ሲ 2017 ወጪ ተገይሩሎም ንቐፃሊ ከትርፉ ዝኽእሉ ትካላት ብሰፊሑ ንኣብነት ኣብ ቀረባ ግዜ ዝተመረቑ ናይ ኣብ ኦጋዴንን ኣብ ጎዴን፣ ንኣብነት ኣብ ኦጋዴን እቲ ናይ መጀመርያ ዝተመረቐ 111 ሚልዮን ሊትሮ ምፍራይ ዝኽእል ከም ዝኾነ፣ ከምኡ ድማ ኣብ ባዕሉ ኣብቲ ኦጋዴን ድማ ካልኣይ ምዕራፍ ተባሂሉ ዝተጀመረ ሰረት እምነ ኩርናዕ ዝተነበረሉ ኣሎ። ንሱ ባዕሉ ከምኡ ኣብ ዓመት 1.33 ቢልዮን ሊትሮ ከፃሪ ዝኽእል ዓቕሚ ዘለዎ ትካል ከም ዝኾነ ማለት እዩ። ኣብ ጎዴ ከዓ 3.5 ሚልዮን ቶን ከፍሪ ዝኽእል ኣብ ዓመት ማለት እዩ። ሕዚ እዚኦም ሰለስተ ዓበይቲ ትካላት እዮም። እቲ ሓደ እዚ ኦጋዴን ምዕራፍ ሓደ ተመሪቑስ ኣገልግሎት ስራሕ ጀሚሩ ኣሎ። ምዕራፍ ክልተ ከዓ ሰረት እምነ ኩርናዕ ተነቢሩሉ ንቐፃሊ ክስራሕ ዝኽእል። ስለዚ እንታይ እዮም ኢሎም ኣብ ዝሓለፈ ዓመት ሲ ካብ እቶም ነእትዎም ገንዘባት ንላዕሊ ሲ ገንዘብ ኣውፂኻስ ንቐፃሊ እቲ ዘውፃናዮ ገንዘብ ኣዝዩ ብርክት ዝበለ ኣታዊ ሒዙ ክመፅእ ዝኽእልና ንዓንዲ ንኢኮኖሚ ኢትዮጵያ ዓንዲ ሕቆ ክኾን ዝኽእል ስራሕ እናተሰርሐ ከም ዝፀንሐ እዮም እናገለፁ ነይሮም ማለት እዩ። ህንፀት ትካላት ዝብል እዞም ትካላት እዚኦም ንገልፆም ዘለናን ካልኦትን መንግስቲ ኣብ ዝሓለፈ ዝገለፆም 1.5 ሚልዮን ዜጋታት ዝኸውን መንበሪ ኣባይቲ ክሰርሕ ከም ዝኽእል፣ ኣብ ቢሾፍቱ ዝስራሕ መንገዲ ኣየር ኢትዮጵያ እውን ከምኡ ብዓለም ለኸ ደረጃ ኣዝዩ ዓብዩ እቲ ናይ ሕዚ ዘሎ ባዕሉ እቲ ናይ ቦሌ ኳስ ወይም እቲ ናይ ሕዚ ዘሎ እቲ ናይ ኢትዮጵያ መገዲ ኣየር ባዕሉ ዓብዩ እዩ። ግን እቲ ናይ ቀፃሊ ተሓሲቡ ዘሎ ናብ ስራሕ ተኣትዩ ዘሎ ግን ኣዝዩ ብዓለም ለኸ ደረጃስ ኣዝዩ ተወዳዳሪ ክኸውን ዝኽእል ንሱ ተጀሚሩ ኣሎ። እቲ ናይ ንሰላም ተባሂሉ ዝተሃቀነ ኒኩሌር ስራሕ ዝተጀመረ እውን ኣሎ። እቲ ናይ መዳበርያ ፋብሪካ ምስ ዳንጎቴ ብምትሕብባር ዝስራሕ እውን ኣሎ። እቶም ዓበይቲ ናይ ኢትዮጵያ ወፃኢ ትገብረሎም፣ ንሸርፊ ወፃኢ ገንዘባት ተውፀሎም እቶም ዓበይቲ ዝበሃሉ እቶም ቀንዲ እቲ ሓደ ነዳዲ እዩ። እቲ ካልኣይ ከዓ እዚ ዘበናዊ ድኹዒ ወይ ድማ መዳበርያ ንብሎ ማለት እዩ። እና እዚኦም እንድሕር ብትኽክል ናብ ውሽጢ ዓዲ መፂኦም ተግባራዊ ስራሕ ጀሚሮም ናብ ኣገልግሎት እንድሕር ውዒሎም ሲ ነዚኦም እነውፅኦ ዝነበርና ገንዘብ እንድሕር ቀኒስናስ ኣብ ዕቤት ሃገር ዓብዪ ዓንዲ ሕቆ ክኾኑ ከም ዝኽእሉ ኢኻ ትግምት። ምክንያቱም እቲ ዝበዝሕ ናይ ኢትዮጵያ ኢኮኖሚ ሸርፊ ወፃኢ ዝወፅስ ነዳዲ እዩ ኢልና ኣለና። ቀፂሉ ዘበናዊ ድኹዒ እዩ። እንድሕር ነዚኦም ኣብ ውሽጢ ዓዲ ምፍራይ ክኢልካ ግን ናይቲ ዝተውፅኦ ነበርካ ሸርፊ ወፃኢ ኣብ ውሽጢ ዓዲ ተትርፎ ኣለኻ ማለት እዩ። ብካልእ ኣባህላ ሰደድ እኳስ ክትገብረሉ እውን ትኽእል ማለት እዩ። ከም ቅድም ዝብል ዝገለፅካዮ እቲ ናይ ስርናይ ከም ዘሎ ኮይኑ ማለት እዩ። ስለዚ ብሓፈሻ ናህሪ ዋጋ ምቕናስ ፅቡቕ ስራሕ ከም ዝተሰርሐን እዚ ግን ናብ ሓደ ድጅት ክመፅእ ከም ዝግብኦ፣ ካብ 19 ናብ 15 ምውራድ በይኑስ እኹል ኣይኮነን። ናብ ሓደ ድጅት ማለት ሲ ትሕቲ 10 ናብ ምግባር ክስራሕ ከም ዝኽእል ማለት እዩ። ብሓደ ቁፅሪ እትገልፆ ወይ ድርብ ድጅት እዩ ሕዚ ነይሩ ዘሎ፣ ግን ናብ ሓደ ድጅት ንምምፃእ ክስራሕ ከም ዝኽእል እዮም ቃል ኣትዮም ዘለዉ ማለት እዩ። ትውስኸሉ ትኽእል ኢኻ። ያው ከምቱ ላገለፅኻዮ ዝፀናሕኻ መፍረይ ጋዝ ፕሮጀክት ሓደ ዕላው ተገይሩ ይቕዳሕሉ እዩ። እቱ መበል ካልኣይ ፕሮጀክት ደግሞ መሰረት ተንቢሩ ኣሎ። ያው መፍረይ ዘበናዊ ድኹዒ እውን ከምቱ ላገለፅኻዮ ዝፀናሕኻ ስራሕ ክጅምር ኣብ ምንቅስቃስ ኣሎ። መፅረይ ጋዝ ወይ ከዓ ቱ ሪፋይነሪ እውን ፕላንት ክግበር ያው ጉዕዞ ጀሚሩ ኣሎ ማለት እዩ። እዚኦም ኣብ ኸዚ ምስ ዓለም ለኸ ትካላት ተናቢብኻ ናይ ዓዲ ውሽጢ ብመዳይ ኮንስትራክሽን ይኹን ትራንስፖርት ዝተፈላለዩ ምንቅስቃሳት ልክህልዩ ካብ መዓልታዊ ሰራሕተኛ ጀሚርካ ክሳዕቱ ስኪልድ ማንፓወር ወይ ከዓ ቱ ልተማሃረ ናይ ሓይሊ ሰብ ምንቅስቃስ ልክህልዮ ዕድል ልፈጥሩ እዮም። ኣብ መጻኢ እውን ከምቱ ላገለጽካዮ ዝጸናሕካ ኢትዮጵያ ብሰፊሕ ወጻኢ እተውፀሎም ነገራት ብምንካይ መዳይ ረብሓ ኣለዎም ማለት እዩ። ካብዚ ብል ዘለለ ግን ንግዲ ምስ ሃገራት ለለካ ትእስስር ኣብ ምስጥጣም ባዕሉ ዝኸኣለ ዓብዪ ግደ ለለዎ ዛዕባ እዩ። ዲፕሎማሲ እውን እዩ ንግዲ። ኢትዮጵያ ዞባዊ ትእስስር መሰረት ንምድሓስ ፍሪ ትሬድ ዞን ሓኒፃ ምንቅስቃስ እንዳገበረት ዝፀንሐት ሃገር ምዃና ይፍለጥ እዩ። ስለዚ ኢስት ኣፍሪካ መሰረት ዝገበረ ዛዕባታት ሓሲብና ጥራሕ ምንቅስቃስ እንተገይራ ካብ ባዕላ ሓሊፋ ኣብቱ ዞባ ክህል ዝኽእል ቁጠባዊ ምንቅስቃስ ኣብ ምቕናይ ግደ ትወስድ ማለት እዩ። ክቡር ቀዳማይ ሚኒስተር ብጋዝ ካብ ዝሰርሑ ናይ ፅዕነት መጓዓዝያታት ወፃኢ ክኣትዩ ኣይፍቀደሎም ክብሉ ዕላው ገይሮም ነይሮም እዮም። ተስታውስ ኢኻ፣ እዚ ኣብ ገጽ ማሕበራዊ ሚድያና እውን እዚ ተለጢፉ ነይሩ እዩ። ስለዚ ምስ ጋዝ ዝሰርሑ መካይን ምንቅስቃስ ምስ ለለዎም ካልኦት ሃገራት እውን ትእስስር ክንፈጥር ኢና ማለት እዩ። እዚ ትእስስር ደሞ ብመዳይ ዲፕሎማሲ ኣብ ዓለም ለኸ መድረኽ ለለና ቅቡልነት ብምዕባይ መዳይ ባዕሉ ዝኸኣለ ጸጋ ሒዙ እዩ ዝመጽእ። ስለዚ ኢትዮጵያ ኣብ ኸዚ ኢንቨስት ትገብሮምላ ነገራት ኣብ ሕዚ እውን ረብሓ የዕትርዋ እዮም። ኣብ ናጋ እውን ሰናይ መዓልትታት፣ ዓመታት፣ ዘበናት ክህልዋ ኣጋጣምታት ዝፈጥሩ ዛዕባታት እዮም ማለት እዩ። ያው ህንፀት ሃገር ሃፍቲ ተፈጥሮ ብግቡእ ናይ ምጥቃም ዛዕባ እዩ። ኢትዮጵያ ኣብ ልሓዝናዮ፣ ኣብ ልፈጸምናዮ ዓመት ግድብ ህዳሰ ዕላው ገይራ ሓይሊ ንምፍልፋል ኣብ ምድለዋት ትርከብ። እቲ ምፍልፋል ሓይሊ ኣብ ውሽጢ ዓዲ ይኹን ካብ ወፃኢ ሃገራት ብኣግባብ ታይ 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 ክረብሐና ይኽእል ንምባል 20,000 ነገራት ምድግጋም እዩ ልኾን። ስለዚ እዞም ነገራት እዚኦም ብዓይኒ ዲፕሎማሲ ተጠመትናዮም እሞ ገለ ነገራት እንታብራህና ጽቡቕ እዩ። ኣብ መደረኦም ብልፈልፈለቶም ርባታት ፍትሓዊ ተጠቃምነት ንምቕባል ከም ዘይተጸገመቶ ኩላ ብተመሳሳሊ ዘተኣማምን በሪ ባሕሪ ትጠልብ ይብሉ ኣብቱ መደረኦም። Which is ኸዚ ኢትዮጵያ ብጣዕሚ ብዙሕ ምህርትታት እናፍረየት እያ። ብኬብል ካብ ልኸድ ኤሌክትሪክ ጀሚርካ ክሳዕ ዓበይቲ መራኽብ ክጥቀምዎ ልጠልብ ጋዝ እያ ተፍርለላ። ላብ ናይ ሕክምና ናውቲ ምምራት እውን ክትሰግር እያ። እዚ ምስ ናይ ኒውክሌር ፕላንታ እውን ልደሓዝ እዩ። ሕርሻን ሕክምና መዳይ ለለዋ ምዕባላል ክተረጋግፅ ዓመት እዩ ተሪፍዋ ኢልና ንምውጋዕ ኣብ ለይ ንስከፈሉ ብርኪ ኢና ለለና። ስለዚ ድሕር ዓመትን 2 ዓመትን 3 ዓመት እንኳ እንተ 4 5 ዓመት ዋላ ንሓዞ ንሓደ ናይ ስራሕ ዘበን ኣብ ክሊ እዚኦም እዞም ምንቅስቃሳት እዚኦም ባይታ ልምድሓዝ በሪ ባሕሪ የድልያ እዩ። ስለዚ ኣብ ኣባይን ኣብ ቀይሕ ባሕርን ልንትርኣስ እስትንፋስ ኢትዮጵያ ዓፂኻ ልግበር ሰላማዊ ምንቅስቃስ ኣብቲ ዞባ ክህለ ይኽእል እዩ። ምክንያቱም ናይ 135 ሚልዮን ህዝቢ ናይ ምንባርን ናለይ ምንባርን ዛዕባ እዩ ልኾንሎ ማለት እዩ። ስለዚ እዚ ኢትዮጵያ ሰፋሕቲ ፕሮጀክትታት ባይታ እንዳድሐዘት ዞባዊ ትእስስር እውን ዛዕባ እዩ። ስለዚ ሂብኻ ብምቕባል መሪሕ ቱ ቀጠና ውሕስ ንምግባር ኣብ ምንቅስቃስ እያ ንርከብ። እዞም ነገራት እዚኦም እውን ያው ሰፊሕ ፃዕሪ እንዳተገበረሎም እዮም ፀኒሖም። ኣብ ዝሓዝናዮ ሓድሽ በጀት ዓመት እውን እቶም ፃዕርታት ቀፀልቲ እዮም። ኢትዮጵያ ግን ድሌታታ ልምምላእ ልተርፋ ርሕቐት ንእሽተይ ምዃኑ ክቡር ፕሬዚዳንት ታዬ ኣጽቀስላሴ ኣብ መደረኦም ኣስሚዖም እዮም። ካብዚ እንትቕፅል ኢትዮጵያ ኣብ ናይ ውሽጢ ኬዛታ ብዙሕ ቱ ኢኮኖሚያ ሃኒፃ ብዙሕ ተስተኻኽሎም ነገራት ዘለዋ እዩ። ናብራ ዜጋታታ ልተማዕራረየ ይኾነ እዩ። ስለዚ ቱ ዓቕሚ ብለለዋ ኣዋዲዳ ቱ ኣጥቂጋ ቱ ልቆሰለ ልተቆፀየን ኢኮኖሚ ኣጥቂጋ ልኾነ ነገር ምህናፅ ክኢላ ኣላ፣ ልኾነ ብርኪ ቁጠባ ምብፃሕ ክኢላ ኣላ። ስለዚ ኣርባሕቲ እንስሳ ኣብ ልንቀሳቐሱሎም ከባቢታት ሃገርና ትምህርቲ ብግቡእ ተበፃሒ ንምግባር ክስራሕ እዩ ኢሎም ኣስሚሮምሉ እዮም። እዚ እንታይ እንታይ ይጠልብ? ኣብ ከፍቲ ጭራ ከፍቲ ላሓለ ማይ ሩባታት ላተኸተለ ልኸድ ግዳይ ሕፅረት መሰረተ ልምዓት ልኾነ ዜጋና ናብ ሓደ ከባቢ ልክጥርነፍ ከፍቱ ለስትዮም ማይ ክረክብ ገዛውቲ ብግቡእ ልክህነፀሉ ምድላው ኣሎ ማለት እዩ። ብንፁር እዚ ለመላኽት። ስለዚ መንደራት ናይ ምጥያሽ ስራሕ እዩ። መንደራት ናይ ምጥያሽ ስራሕ እዩ ማለት ተጀሚሩ እውን እዮም። ክቡር ሚኒስተር ኣብርሃም በላይ ሚኒስተር ቆላን ከባቢታት ቆላን መስኖን ኣብ ዝተፈላለዩ ከባቢታት ብፍላይ ኣብ ክልል ሶማሌ ኣብ ዝሓለፉ ዓመታት ኣብ ዝሓለፈ ዓመት ህንፀት ገዛውቲ ባይታ ክሕዝ ከይዶም እንዳመረቑ ዝረአናሎም ኣጋጣሚታት ዘለዉ እዮም። እዞም ተሪኦታት እዚኦም ብሰፊሕ እንትን ኢሎም ቱ ጊመሉ ተኸቲሉ ኣጣሉ ሒዙ ልንከራተት ነበረ ሰብ ኣብ ዝኾነ ባይታ ኮፍ ኢሉ ዝሙን ናብራ ላነበረ ከፍቲ ብግቡእ እንዳርበሐ ኢኮኖሚኡ ብታ ፍልጠቱ ብታ ባህሉ መሰረት እንዳኸደ ስለዚ ንቱ ሰፊሕ ዕዳጋ ምቕላብ ዝኽእለሉ ደቁ እውን ሓለውቲ ከፍቲ ጭራ ከፍቲ ላተኸተሉ ልዘልቁ ተለይኮነ ተምሂሮም ሃገሮም ላሃንፁ ሰባት ልክኾኑ ዕድል ዝፍጠረሉ ኣጋጣሚታት ወይ ከዓ ቱ ባይታ ንምድሓስ ተዳልያ ኣላ ማለት እዩ። ልምድጋም ለኣክል መድሓኒታት ኣብ ውሽጢ ዓዲ ናይ ምፍራይ ዛዕባ ዝተደረኸ ሓሳቦም ብመዳይ ጥዕና ክግበር ዝተተለመ ምንቅስቃስ እውን ኣመላኺቱ እዩ። ያው ልዑል መጠን ሸርፊ ወፃኢ ምትራፍ ይከኣል። እዚ ዛዕባ እዚ እዞም ነገራት እዚኦም ኣብ ኒኩሬል ተንተርኢሱ ክመፀና ዝኽእል ዓለም ለኻዊ ጨመተታት ብምቁፅፃር መዳይ እውን ኢትዮጵያ ሕዚ እትርከበሉ ባይታ ናይ ምንባርን ቱ ዓብዪ ናይ ዓለምና ሕጊ ናይ ውልቀ ሰባት ናይ ምንባር መሰል እዩ። ከም ሃገር ዜጋታት ደግሞ ናይ ምንባር መሰል ኣለዎም። ንምንባር መድሓኒት፣ ምግቢ፣ ካልኦት ዝኣመሰሉ መሰረታዊ ጠለባት የድልይዎም እዮም። እቶም መሰረታዊ ጠለባት እዚኦም ባይታ ንምድሓዝ ደግሞ ኒኩሌር መሰረታዊ ዛዕባ እዩ። ስለዚ ኢኮኖሚ ቱ ናይ ኒኩሌር ዲፕሎማሲ መሰረት ንምድሓዝ እውን ልምዓት ኢትዮጵያ ባዕሉ ዝኸኣለ ፑሽ ፋክተር ወይ ከዓ ፀቓቲ እዩ። እዚ ንምግባር ደግሞ ህንፀታት ዝርግሐ ቴሌኮም ለምሳሌ መድሓኒታት ንምፍራይ፣ ትምህርቲ ቤታት ንምህናፅ ህንፀታት ወይ ከዓ መሰረተ ልምዓት ዝርግሐ ቴሌኮም ኣገዳሲ ይኾንሎ ማለት እዩ። ስለዚ ብዘፈር ብዙሕ ኢትዮጵያ እትንቀሳቀሰሎም ዓመታት ወይ ከዓ ዓመት ኮይኑ ያው ኢኮኖሚ ፕሮሲጀራል እዩ። ኣብ ዓሚ ዝተሰርሑ ስራሕትታት ኣብ ሎሚ ከጉዕዙና እዮም። ኣብ ሎሚ ዝግበሩ ምንቅስቃሳት እሞ ኣብ ዝቕፅል ዓመትና ለዕርፎ ፅልዋ ኣሎ ማለት እዩ። ስለዚ ሰናይ ጉዕዞ ኢትዮጵያ ያው ይመፅእ ኣሎ እዩ። ኣብ ዝተፈላለዩ ከባብታት ሃገርና ሕፅረት ሰላም ኣሎ። እዙ ሕፅረት ሰላም እዚ ከምቱ ዓንቶ ላገለፅኻዮ ዝፀናሕኻ ሓይሊ ተጠቒምካ ክፍታሕ ልከኣለሉ ኩነት እንተሎ እውን ዘላቒ ሰላም ምምፃእ ስለለይኽእል መንግስቲ ተዓጊስኻ ነገራት ላብ ልተመዓራረየ ነገራት ንምምፃእ ተበግስኡ ሰፊሕ እዩ ክብሉ ክቡር ፕሬዚዳንት ታየ ኣጽቀ ስላሴ ገሊጾም እዮም። ጌች። ጽቡቕ እሞ ኣብ ማሕበራዊ ጉዳያት ልክዕ ከምቲ ዘለዓልካዮ ትምህርቲ ዓብዪ ትኹረት ካብ ዝተዋህቦም ዓውድታት ሓደ ከም ዝኾነ ገሊጾም እዮም። ኩሉ ዜጋ ትምህርቲ ዕድመኡ ንትምህርቲ ዝኣኸለ ትምህርቲ ክረክብ፣ ጽሩይ ትምህርቲ ክመሃር ወይ ድማ ጽሬት ዘለዎ ትምህርቲ ክረክብ እሞ ውፅኢታዊ ምእንታን ክኸውን ኣብያተ ትምህርቲ ዘይብሎም ከባብታት ኣብያተ ትምህርቲ እናተሃነፀ ክህነፀሎም፣ ምስ ጥዕና እውን ተተሓሒዙ ከምኡ ኣዴታት ጥዕነአን ክሕለዋ፣ ክትባት ክወስዳ፣ እቶም ዝውለዱ ቆልዑት እውን ከምኡ ማለት እዩ ብኣግባቡ ክትባት ክወስዱ፣ ብፍላይ ድማ ናይ ኣብ ወሊድ ዘሎ ናይ ሞት ኣዴታት ንምቕናስ መንግስቲ ብሰፊሑ ክሰርሕ ከም ዝተለመ እዮም ገሊጾም። ኣብ 2018 ዓመተ ምህረት ዝካየድ መረፃ ኣመልኪቶም እውን እቲ መረፃ ንሱ ዴሞክራሲያዊ፣ ተኣማኒ፣ ኣሳታፊ ንክኸውን ኩሎም ዜጋታት ተሳቲፎም መራሒኦም ወይም ዝመስሎም ንክመርፁ፣ ክምረፁ እውን ብኡ ልክዕ ማለት እዩ መሰሎም ክጥቀሙ፣ እዚ እውን ድማ ተኣማኒ ዝኸውን ዴሞክራሲያዊ ብዝኾነ መልክዑ ንክኸውን መንግስቲ ነዚ ጉዳይ እውን ብዕቱብ ክሰርሕ ኣብ ትልሙ ከም ዘእተዎ ገሊጾም ኣለዉ። ብኻልእ ወገን ብቁፅሪ ዘቐመጥዎም ነገራት ኣለዉ። ቀዳማይ ካልኣይ እናበሉ ዝገለፅዎም ነገራት ኣለዉ። ዓለም ኣብ ውሽጢ ተለዋዋጢ ኩነታት ከም እትርከብ፣ ኣህጉርና ኣፍሪቃ እውን ካብዚ ዝወፀት ከም ዘይኮነት፣ ኢትዮጵያ እውን ከምኡ ኣብ ውሽጢ እዚ ትርከብ ምስቲ ምዃና ኣብዚ ተለዋዋጢ ናይ ዓለም ኩነታት ሓቢርካ ንስኻ እንድሕር ንቕድሚት ዘይተጓዒዝካ፣ ገለ ሰባት ገዲፎ ወይ ሃገራት ገዲፈናኻ ክኸዳ እየን ማለት እዩ ብኻልእ ኣበሃህላና። ሶ ምስቲ ተለዋዋጢ ናይ ዓለም ኩነታት ኢትዮጵያ እውን ኣብ ውሽጢ እዚ ተዋሳኢት ክትኸውን፣ ዕውትቲ ንክትኸውን፣ ዕቤትን ምዕባለኣን ዝተረጋገፀላ ንክትኸውን፣ ኣብ ኣህጉራውን ዞባውን እውን ፀቕጢ ምፍጣር ንክትኽእል ክስራሕ ከም ዝኽእል እና ብመንፅር እዚ ኣርባዕተ ጉዳያት ቀዳምነት ሂቡ መንግስቲ ክሰርሕ ከም ዝሰለመ ኣቐሚጦም ኣለዉ። ካብ ውሽጢ እዚኦም እቲ ሓደ ወይ ፈላማይ ቀዳማይ ኢሎም ዝሓዝዎ ንሰብ ማእኸል ዝገበረ ብሄራዊ ድሕነት ጉዳይ ምርግጋፅ እዩ ኢሎም እዮም። ዜጋታት ማእኸል ዝገበረ ማለት እዩ። ብሄራዊ ድሕነት ዶብ ሃገር ምሕላው ጥራሕ ዘይኮነስ ናይ ዜጋታት ክብሪ ምሕላው እውን ከም ምዃኑ፣ ክብርን ድሕነትን ዜጋታት ዝሕሉ መንግስቲ ኢና እናፈጠርና ወይ እናሰራሕና ዘለና። ኣብ ዝኾነ ቦታ ክብርን ድሕንነትን ዜጋታት ኣጀንዳ ሃገራዊ ድሕንነት እዩ እዮም ኢሎም። መንግስቲ ኢትዮጵያ እውን ኣብ ዝሓለፉ ዓመታት ከም ዝፍለጥ ካብ ዝተፈላለዩ ብፍላይ ዓረብ ሃገራት ዜጋታት ኣብ ዝተፈላለዩ ኣብያተ ማእሰርቲ ንነዊሕ ኣዋርሕ ክኾን ይኽእል፣ ዓመታት ክኾን ይኽእል፣ ኮታስ ኣብ ፀገም ዝነበሩ ብዘይሕጋዊ ዝኸዱ ማለት እዩ። ብኻልእ ኣበሃህላ መንግስቲ ዘይሕጋዊ ስደት ኣትሪፉ ብሕጋዊ ንክልእኽ እዩ እቲ ዕቅዱ። እቶም ቅድም ዝገለፅካዮም ብሞያ ዝተምሃሩ ካብዚ ብሕጋዊ ከይዶም ሲ ሓደ ነቲ ዓዲ ሸርፊ ወፃኢ ከእትዉ ዝኽእሉ፣ ናይ ባዕሎም ክብሪ ዘሐለዉ፣ እቲ ዝሰርሕዎ ስራሕ እውን ሞያ መሰረት ዝገበረ ስለ ዝኾነ ናብ ንዕኦም ናብ ፀቕጢ ከም ዘየእትዎም። ሕዚ ኣብ መብዛሕትኡ ናብ ዓረብ ሃገራት ይኹኑ ናብ ዝኾነ ብዘይሕጋዊ ዝኸዱ ወይ ዝኸዳ፣ ሓደ እቲ ከይዶም ዝሰርሕዎ ፅፉፍ ስራሕ ኣይኮነን። ንዕኦም እውን ኣታዊ ኣየእትወሎምን። እቶም ኣስራሕቶም እውን ዘይሕጋዊ ምዃኖም ምስ ዝፈልጡ፣ እኹል ዝኾነ እቲ ክበፅሖም ዝግባእ መሃያ እኳስ ኣይኸፍልዎምን። ክሰሱ እዮም ዝብልዎም። ንክኸሱ ሕጋዊ ክኾን ኣለዎም። ናብ ሕጋዊ ከይድካ ክትኸስስ ሕጋዊ ኮይንካ ክትኸይድ ኣለካ። ብዘይሕጋዊ ትኸይድካ ከይድካ ናይ ምኽሳስ መሰል እውን የብልካን ማለት እዩ። እና እዚ ኩሉ ኣትሪፉ መንግስቲ ብሕጋዊ እዩ ክሰድድ። እቶም ቅድሚ ሕዚ ብዘይሕጋዊ ዝኸዱ ግን ኣብ ዝተፈላለዩ ሃገራት ዝጉላልኡ ዘለዉ ዜጋታት ድማ መንግስቲ ልክዕ ከምቶም ቅድሚ ሕዚ እናረኣናዮም ዝነበርና በብእዋኑ እናመፁ ዝነበሩ እናኸደ እናመዝገበ ዘምፅኦም ማለት እዩ። ንሱ እውን ክቕፅል እዩ። ምክንያቱም ክብሪ ዜጋኻ ሕልው ክኸውን እያ ሃገርካ ትሕሎ ወይ ክብሪ ሃገርን ክብሪ ዜጋንስ ነፃፂልካ ዝረአ ከም ዘይኮነ እዮም ገሊፆሞ ማለት እዩ። ብሕጋዊ መሰሎም፣ ስለዚ መሰሎም ተሓልዩ ንክኸዱን እቶም ብዘይሕጋዊ ከይዶም ዘለዉ ኣብ ዝተፈላለዩ ኣጋጣሚ ዘለዉ ወይ እቶም ብሕጋዊ ዝኸዱ እውን ዝኾነ ፀገም እንተበፂሕዎም ሲ ንዕኦም እውን ናብ ዓድኻ ኣምፂኻ፣ ያው ኣብ ሃገሮም ክነብሩ፣ ሕጋዊ ኮይኖም ክቕመጡ ናይ ምግባር ስራሕና ኣብ ዜጋታት ዘሎ ክብሪ ወይ ድማ ንዜጋ ዝተዋሃበ ክብሪ እዮም ገሊፆም። ካልኣይ ጉዳይ ክልቲኦም ማያት ኣልዒሎም ኣለዉ። ክልቲኦም ማያት ክበሃል ከሎ ሩባ ኣባይን ቀይሕ ባሕሪን ማለት እዩ። ከም ዝፍለጥ ኢትዮጵያ ኣብ መንጎ ኣባይን ቀይሕ ባሕሪን ማእኸል ወይ ኣብ መንጎ ዝተረኸበት ሃገር እያ። ምዕባለኣ ይኹን ውድቀታ ምስ ክልቲኦም ማያት ዝተኣሳሰረ ከም ዝኾነ እውን እዮም ገሊፆሞ። ትወድቕ ይኹን ክትምዕብል ትኽእል ሲ ምስ ክልቲኦም ዘለዋ ርክብ እሱ ኣብ ግምት ውሽጢ ኣእቲኻዮ እዮም ኢሎም። ኢፍትሓዊ ዘይፍትሓዊ ብዝኾነ ኩነታት ኣብ ክልቲኦም ማያት ተገሊላ ናብ ናይ ቀረባ ርሑቕ ኮይና ምጽንሓ እውን ገሊጾም ኣለዉ። ንኢትዮጵያ ናብዞም ማያት ንምምላስ ፍትሓዊ ተረባሕነት ንምስፋን እውን መንግስቲ ኢትዮጵያ እናሰርሐ ከም ዝርከብ፣ ኣብ ጉዳይ ክልቲኦም ማያት ተሳታፊን ኣካል ዘተ ጂኦፖለቲካዊ ንምግባር ከም ዝተኻኣለ፣ እዚ ማለት ሩባ ኣባይ ቅድም ክብል ከም ዝረኣናዮ 4 ጳጉሜን 2017 ዓመተ ምህረት ንዝሓለፉ 14 ዓመታት ካብ 2003 መጋቢት 24 ጀሚሩ ንዝሓለፉ 14 ዓመታት ኩሎም ኢትዮጵያውያን፣ ናይ ኩሎም ክፋላት ሕብረተሰብ፣ ናይ ከተማ፣ ገጠር፣ ዝተማሃሩ፣ ዘይተማሃሩ፣ ሓረስቶት፣ ነጋዶ፣ ዳያስፖራ፣ ኩሎም ኮታስ ብናይ ባዕሎም ገንዘብ፣ ብናይ ባዕሎም ሰብ ሞያ፣ ኣብ ናይ ባዕሎም ቦታ እውን፣ ፎር ዛት ማተር ኢትዮጵያ ሩባ ኣባይ 86 ሚእታዊ ናይ ኢትዮጵያ ሃፍቲ እዩ። 86 ሚእታዊ ናይ ኢትዮጵያ ሃፍቲ ኮይኑ እናሃለወ እዩ ናብ ታሕተዎት ተፋሰስ ከይዱ እቲ ጉዳዩ ንነዊሕ ግዘ ከጉላእላእ ዝጸንሐ ማለት እዩ። እዚ ኮይኑ እውን ግን ኣብ ባይቶ ጸጥታ ውድብ ሕቡራት ሃገራት ን13 ዝተፈላለዩ ግዜያት ናይ ሩባ ኣባይ ጉዳይ ከም ኣጀንዳ ተታሒዙ ተዘትዩሉ እዩ። ባይቶ ጸጥታ ማለት ካብ ሽሙ ጀሚርና ብዛዕባ ጸጥታ ክዝተየሉ ዝኽእል እዩ። ባይቶ ጸጥታ ውድብ ሕቡራት ሃገራት ኣብ ሃገራት ዘለዉ ጸገም ጸጥታታት ኣብ ግምት ኣእትዩ ዝእከብ እዩ። እንተኾነ ግን ንፈለማ እዋን ኣብ ጉዳይ ኢትዮጵያ፣ ኣብ ጉዳይ ማይ፣ ባይቶ ጸጥታስ ኣብ ጉዳይ ማይ ን13 ግዜያት ዘትዩሉ፣ ግን እዚ ኩሉ ሓሊፋ መሪቓ ኣላ ማለት እዩ። እዚ እውን ዓብዪ ዓወት እዩ። ስለዚ 86 ሚእታዊ ወናኒት ኮይና እናሃለወት እያ። እተን ውሑድ ዝውንና ታሕተዎት ተፋሰስ ሃገራት ብፍላይ ምስ ግብፂ ማለት እዩ፣ እያ እቲ ኩሉ ናብ ድርድር ገለ ክእተወሉ ጸኒሑ። እንተኾነ ግን እዚ ዕዉት ኮይኑ ተሰሪሑሉ ማለት እዩ። ሕዚ ካልኣይ ጉዳይ በሪ ባሕሪ እውን ካብ ዝዓረፈሉ ደሮና ብምንጋፍ ዓለም ለኻዊ ኣጀንዳ ምግባር ተኻኢሉ ኢሎም እዮም። ኣብ ዝሓለፉ 30 ዓመታት ብዛዕባ ጉዳይ በሪ ባሕሪ ኣብ ኢትዮጵያ ምዝራብ ይኹን እቲ ዛዕባ ባዕሉ ምልዓል ኣይከኣልን ነይሩ። ሕዚ ግን መንግስቲ ከም መንግስታዊ ኣጀንዳ ሒዙ ጉዳይ በሪ ባሕሪ 135 ሚልዮን ህዝቢ ዝነብረላ ኢትዮጵያ ንቀይሕ ባሕሪ ቀረባ ዝኾነት፣ እሞ ድማ ብታሪኽ ድማ ወናኒት በሪ ባሕሪ ዝነበረት፣ ግን ኣብ ዝኾነ እዋን በሪ ባሕሪ ስኢና ኣላ። ስለዚ ሓደ ብስሩ እቲ ናይ በሪ ባሕሪ ጉዳይ ወይ ናይ ቀይሕ ባሕሪ ጉዳይ፣ ናይ ጸጥትኡ ጉዳይ እውን እተን ኣብኡ ሕዚ ጥራሕ ኦውን ገይረንኦ ዘለዋ ዘይኮነስ፣ ከም እኒ ኢትዮጵያን ካልኦት ዝበላ ሃገራት እውን ዘሕስበን ከም ዝኾነ፣ ጉዳይ ጸጥታኡ እንድሕር ዘሕስበካ ድማ ኣካል ንሱ ክትኸውን ክትኽእል ኣለካ ማለት እዩ። እና እዚ እውን ብቐሊሉ ዘይረኣይ ምዃኑን ን30 ዓመታት ተደርብዩ ዝነበረ ኣጀንዳ ሃገራዊ መንግስታዊና ኩሎም ዜጋታት ማለት ክበሃል ብዝከኣል መልክዑ እዝኖም ዝብዎ ዓይነት ትኹረት ዝብሉ ኮይኑ ኣሎ ማለት እዩ። ስለዚ ኣብ ቀጻሊ ብክልቲኦም ማያት ድሌት ምልማዕ እተን ሃገራት ኣብ ግምት ዘእተወ፣ እዚ ማለት ኢትዮጵያ በይነይ ጥራሕ ክጥቀም እየ ጥራሕ ዘይኮነስ፣ እተን ተፋሰስ ሃገራት ናይ ኣባይ እውን ኣብ ቀይሕ ባሕሪ ዘለዋ እውን ኩለን ሃገራት ብሓባር እቲ ናይ ኢትዮጵያ ናይ ጉዳያት ወጻኢ ፖሊሲ እውን ንጎረባብቲ ሃገራት ዘቐደመ፣ ብሓባር ናይ ምልማዕ ዕድል ዝህብ፣ ኣነ በይነይ ዝብል ኣይኮነን፣ ብሓደ ንልማዕ ዜጋ። ምኽንያቱም ናይ ጎረባብቲ ሃገራት ዜጋታት እንድሕር ጠምዮም፣ ኢትዮጵያውያን ልክዕ ከም ዝጠመዩ ዝቑጸር ተባሂሉ እዩ ዝውሰድ። እንድሕር ጠምዮም ናብ ኢትዮጵያ እዮም ዝመጹ፣ ኣብ ኢትዮጵያ እዮም ክጽለሉ፣ ጎረባብቲ ስለ ዝኾኑ። ስለዚ ናቶም ጸገም ናትና፣ ናትና ድማ ናትኩም ይኹን እዩ ሕዚ ናይ መንግስቲ ኢትዮጵያ ኣጀንዳ ዘሎ ማለት እዩ። እና ቀይሕ ባሕሪ ብቐሊሉ ዝረኣ ኣይኮነን። ስለዚ ጉዳይ በሪ ባሕሪ መንግስቲ ብትኹረት ሒዝዎ ኣሎ። ማለት ካብ ቅድሚ ሕዚ ዝነበረ እንትን ብዝበለጸ ዝያዳ መንግስታዊ ኣጀንዳ ኮይኑ ኣሎ ዝብል እውን 2018 ከዓ ዝያዳ ክስርሓሉ ከም ዝኾነ እዮም ብመርሆ ሂብካ ምቕባል ማለት እዩ ኣቐሚጦም ዘለዉ። መበል ሳልሳይ ዘልዕልዎ ፖሊሲ ጉዳያት ወጻኢ ቅድም ክብል ክንገልጾ ከም ዝጸናሕና ንጎረቤት ሃገራት ቅድሚያ ዝህብ መርሆ ኢሎም እዮም። እዚ ብተግባር እውን እናተረኣየ ዝመጸ ከም ዝኾነ ገሊጾም እዮም። ኣብ ዝሓለፉ ዓመታት ምስ ጎረባብቲ ሃገራት ዓውደ ብዙሕ ምትሕብባራትን ምትእስሳራትን ንምግባር ጻዕሪ ከም ተገበረ፣ ሕዚ እውን ካባና ኤሌክትሪክ ዝወስዳ ሃገራት ጎረባብቲ ከም ዘለዋ፣ ከም እኒ ጅቡቲ፣ ኬንያ፣ ንቐጻሊ እውን ብፍላይ እዘን ኣብ ቀርኒ ኣፍሪቃ፣ ኣብ ምብራቕ ኣፍሪቃ ዘለዋ ሃገራት ውዕል እናኣሰራ ከም ዝኾና፣ ብኻልእ ኣበሃህላሲ ናይ ግድብ ሕዳሰ ምምራቕሲ ኣብ ናይ ኢትዮጵያ ዲፕሎማስያዊ ጸቕጢ፣ ማለት ኢትዮጵያ ትበን ይበዝሕ። ካብ ትቕበለንሲ ትበን እንድሕር በዚሑ፣ ስለዚ ተሰማዕነት ይህልዋ ማለት እዩ። እቲ ዘለዋ በዝሒ ቁፅሪ ናይ ሃገረ መንግስቲ ምስረታኣ፣ ንዘይተገዘአት ሃገር ምስቲ ምዃና፣ ንተን ተገዛኣ ሃገራት እውን ካብ መግዛእቲ ነፃ ንክወፃ ብዝገበረቶ ዝለዓለ ኣበርክቶ፣ ምስ ክሳብ ሕዚ ዘሎ ናይ ዲፕሎማስያዊ ፀቕጣ፣ እዚ እናሰርሐት እያ ዘላ፣ ግን ሂብካ ምቕባል ተኣምን እያ ማለት እዩ። ብካልእ ኣባህላ፣ ኣብ ኢትዮጵያ እናሰልጠኑ እዮም። ንኔልሰን ማንዴላ እንድሕር ርኢኻ፣ ንሙጋቤ እንድሕር ርኢኻ ሲ ኣብ ኢትዮጵያ እናሰልጠኑ እዮም ንሃገሮም ነፃ ዘውፅኡ ነይሮምና። ስለዚ ኢትዮጵያስ ብሂብካ ምቕባል ጥራሕ ዘይኮነስ ብኣፍሪካኒዝም መበገሲት ምስቲ ምዃና ሲ ንሃገራት ኣፍሪቃስ ባዕላ ከም እንታይ ሽሙ ከም ዓንዲ ሕቆ ኮይና ወይ ድማ ኮታስ ኣብ ዝተፈላለዩ ፀገማተን ኣትያ ምትሕብባር ብሰፊሑ ትሰርሕ እያ። ናይ ውጭ ጉዳይ ፖሊሲኣ እውን ንሱ እዩ ዘመላኽት እዮም ኢሎም። ራብዓይ፣ መንግስቲ ኣብ ዓለም ለኻዊ ኣሰላልፋ ሓይሊ ሚዛን ብምሕላው ምትሕብባርን ሓበራዊ ተረባሕነትን ክሰፍሕ ክሰርሕ ከም ዝኾነ እውን ገሊፆም እዮም። ኣብ መድረኻት ዓለም ዘለና ተሳትፎን ተደማፅነትን ብምስፋሕ ሓበራዊ ተረባሕነት ብምዕባይ ኣብ ጉዳያት ዓለም ኣገዳሲ እጃም ንምውፃእ ብትኩረት ከም ዝሰርሕ እውን እዮም ገሊፆም። ኣብ ዝሓለፉ ናይ ለውጢ ዓመታት መንግስቲ ኣብ ብርክት ዝበሉ ማሕለኻታት ኮይኑ እንዳሃለወ እውን ብልዑል ትግሃት ዓውደ ብዙሕን ዕዉታትን ውፅኢታት ከም ዘመዝገበ፣ እዞም ውፅኢታት ዓቕሚ ፖለቲካ፣ ማሕበራዊ፣ ቁጠባውን ጂኦፖለቲካውን ኢትዮጵያ ከም ዘመሓየሹ፣ ፍልፍል መቐይሮ ታሪክ እውን ከም ዝኾኑ፣ መብቅዒ ታሪክ ድኽነት ወይ ድማ ዝኽታመ፣ መበገሲ ታሪክ ምንስእራር ኢትዮጵያ ወይ ድማ ብራኸ ኢትዮጵያ መበገሲ ዝኾኑሉ ኣብ ቦታ ወይ ዓውዲ ወይ ኩነታት ከም ዝርከብ ሕዚ ኣብ ቀጻሊ ዓመታት እውን ነዚ ዓወት ብምስፋሕ ምንስእራር ኢትዮጵያ ናብ ዘይኽበሰሉ ምዕራፍ ንክሰጋገር ኢትዮጵያ ኣብ ኣፍሪቃ ኣብነት ምዕባለ ንክትኸውን መንግስቲ ብዕቱብ ከም ዝሰርሕ ኣጽንኦት ካብ ዝሃብሎም ጉዳያት ምዃኖም እዮም። ኣብዚ ሒዝናዮ ዘለና ዓመት ኣብ ኢትዮጵያ ዝሳለጥ መበል 70 ሃገራዊ ምርጫ ፍትሓዊ፣ ሰላማዊ፣ ዲሞክራሲያዊ ብወገን ኢትዮጵያውያን ድማ ኣዝዩ ተኣማኒ ዝኾነ ንክኸውን መንግስቲ ከም ዝሰርሕ፣ መላእ ህዝቢ ኢትዮጵያ እውን ፈተውቲ ኢትዮጵያን መዳርግቲ ልምዓትን ኣብ ጎኒ መንግስቲ ደው ብምባል ማሕለኻታት ብዓወት ንክንሳገር ናብ ጫፍ ዓወት ብሓባር ንክንድይብ ኢሎም ፃውዒት ኣቕሪቦም ኣለዉ ወይ ኣብ ጎንና ንክትኾኑ ብዝብል ኣቕሪቦም ኣለዉ። ብሓፈሻ ፕሬዚደንት ታየ ኣጽቀስላሴ ኣብ መኽፈቲ ክልቲኦም ኣብያተ ምኽሪ ባይቶ ፌዴሬሽንን ባይቶ ወከልቲ ህዝብን ተረኺቦም ናይ 2018 ዓመተ ምህረት ትልሚ መንግስቲ ዕላዊ ኣብ ዝገበርሉ እዋን ማለት እዩ። ኣብ ምክትታል እዋናዊ ዛዕባ ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ ድማ መዓልቲ ሰንደቕ ዕላማ ኣመልኪትና ክንዘራረብ ኢና። ሕዚ እውን ምሳና ጽንሑ። እሞ ቅድም ክብል ከም ዝገለጽናዮ መዓልቲ ሰንደቕ ዕላማ ካብ 1999 ዓመተ ምህረት ጀሚሩ ብብርኪ ሃገር እናተኸበረ ጸኒሑ እዩ። እዚ ማለት ሎም ዘበን ንመበል 18 ዓመት ማለት እዩ። እዚ ማለት ክኽበር ከሎ ሕዚ ብፍላይ ኣብ ቀረባ ዓመታት ማለት እዩ፣ ኣብ ወርሒ ጥቅምቲ ኣብ ዝኣተወሉ እዋን እታ ናይ መጀመርያ ሶኒ መዓልቲ ሰንደቕ ዕላማ ተጌራ እናተኸበረት ጸኒሓ እያ ማለት እዩ። እና ሰንደቕ ዕላማ ማለት ኣነ ሕዚ ልክዕ እዚ መልክዕ እዚ ኣሎ፣ ሽመይ ጌታቸው እዩ። ስለዚ ሽመይ ጌታቸው ኮይኑ እዚ መልክዕ እዚ ከዓ ኣሎ ማለት እዩ። ስለዚ ኢትዮጵያ ንትበሃል ሃገር ሽማ ኢትዮጵያ እንትኸውን መልክዓ ከዓ እቲ ሰንደቕ ዕላማ እዩ ማለት እዩ። እና ሕዚ ናይ መብዛሕ ሃገራት እንድሕር ርኢኻስ ኣብ ካርታ ዓለም እንድሕር ርኢኻ ሃገራት ብምንታይ ኢኻ ትፈለን? ብሰንደቕ ዕላማ ኢኻ ትፈለን። ዝኾነ ሰንደቕ ዕላማ ክትርኢ ከለኻ ሲ ናይታ ሃገር ሽም ይረኣየካ ማለት እዩ። ስለዚ መልክዕና እዩ ማለት እዩ። እና ሰንደቕ ዕላማ ማለት መግለጺ ሉዓላውነት፣ መግለጺ ኣርማ ሓንቲ ሃገር እዩ። ኮታስ ሉዓላውነት ድማ ናይ ሓንቲ ሃገር ዲማርኬሽን ተባሂሉ ዝግለጽ ካብ ጫፍ ክሳብ ጫፍ ዘሎ ቦርደራት መሬትን እታ ውሽጢ ንሱ ዝርከብቶም ዜጋታት ሓዊሱ እዩ እቲ ሉዓላውነት ወይ ብእንግሊዝኛ ሶቨርኒቲ ዝበሃል ማለት እዩ። እና ስለዚ ሰንደቕ ዕላማ ናይ ሓንቲ ሃገር ናይ ሶቨሬን ዝኾነት ሉዓላዊት ዝኾነት ሃገር መግለጺ ወይ ድማ ኣርማኣ እዩ ማለት እዩ። እና ናይ ኢትዮጵያ ሰንደቕ ዕላማ ከዓ እቲ ሕዚ ሒዝናዮ ዘለና ሰንደቕ ዕላማ ነዊሕ ግዜ እውን ዝመፀ እዩ። መብዛሕትኡ ሰብ እውን ኢትዮጵያ ክበሃል ንሱ እዩ ዝረኣዮ። እቶም ኣብ ማእኸል ዝቕመጡ ኣርማታት ብዝተፈላለዩ እዋናት እናተላዕሉ ጸኒሖም እዮም። ማለት ሓደ ዝኾነ ይገብሮም፣ እቲ ካሊእ ይቕይሮም፣ እቲ ካሊእ ኮታስ ተን ሰለስተ ዝበሃላ ሓምለዋይ፣ ቢጫ፣ ቀይሕ ግን ማለት ኣይቅይራን እየን። ኢትዮጵያ ክበሃልስ ንሰን ኢኻ ትርኢ። እቲ ካሊእ ዝመፅእ ብዝተፈላለዩ ግዜያት እናተበለ ብኣዋጅ እናወፀ ክቀያየር ይኽእል እዩ። ግን እቲ ሓምለዋይ፣ ቢጫ፣ ቀይሕ ዝብል ግን ኣይቕየርን እዩ። ሕጂ እቲ ሓምለዋይ ልምላመ እዩ ዘርኢ፣ እቲ ብጫ ከዓ ተስፋ፣ እቲ ቀይሕ ከዓ ጅግንነት ወይ ድማ ዜጋታት ንሃገሮም ዝገብርዎ መስዋእቲ እናገለፀ ይመፅእ ማለት እዩ። ኢትዮጵያውያን ያው ከም ዝፍለጥ ብጅግንነት ወይ ድማ ንሃገሮም ዝህብዎ መስዋእቲ ፍሉጣት እዮም። ምክንያቱ ኣብ 1880ታት ኣብ ዓድዋ፣ ኣብ ኩናት ዓድዋ ካልኦት ሃገራት ተገዚአን ካብ መግዛእቲ ነፃ ክወፃ እንትቃለሳ፣ ኢትዮጵያውያን ግን ካብ ገዛእቲ ናብ መሬትና ኣይትኣቱን፣ ናብ ሃገርና ኣይትኣቱን፣ ሉዓላውነትና ክትደፍሩ ኣይትኽእሉን፣ ዜጋታትና ኣይትደፍሩን፣ ሃብቲ ንብረትና ክትዕንዉ ኣይትኽእሉን፣ ኮታስ ማለት ሲ ንሕና ንስኹም ከም ሃገር ንሕና ከም ሃገር ደኣ ክንራኸብ ንኽእል እምበር ንስኹም ገዛእቲ ንሕና ተገዛእቲ ኣይንኸውንን ኢሎም ኩሎም ካብ ኣርባዕቲኡ ሸነኽ ብዝኾነ ይኹን ነገር ኣፈላላይ ከይፈጠሩ ነዛ ሰንደቕ ዕላማ እዚኣ ሒዞም ከይዶም ነዛ ሃገር እዚኣ ኣረኪቦምና ኣለዉ ማለት እዩ። ድሕሪኡ ከዓ ኣብ ዝተፈላለዩ እዋናት ኣብ ናይ ካራማራ እንድሕር ርኢኻዮ፣ ኮታስ ኣብ ዝተፈላለዩ እዋናት ኢትዮጵያውያን ዶብ ሃገሮም ኣብ ምኽባር ማለት ዘርክቦም የለን እንተበልናስ ምግናን ኣይኸውንን እዩ። ብፍላይ ኣፍሪቃ ድማ ኢትዮጵያና ላይቤርያን እየን ተን ዘይተገዝኣ። ኢትዮጵያ ተቓሊሳ እያ ጸላእቲ መሊሳ ነፃ ወፅያ ወይ ድማ ማለተይሲ ካብ መግዛእቲ ድሒና ኢትዮጵያ። ላይቤርያ ብዝተፈላለየ ኣጋጣሚ ኣብ ኣሜሪካ ዝነበሩ ዜጋታት፣ ጸለምቲ ዜጋታት ዝመስረትዋ እዮም። ካብኡ እቲ ሒዝዋ ብዝብል ኮታስ ዝተፈላለዩ ምክንያታት ኣለዉ። ግን ተቓሊሶም ኣብ ሜዳ ወፂኦም ብረት ኣልዒሎም ገለ ኣይኮኑን ጸላእቲ መሊሶም። ከይዱ ዝተቓለሶም ክገዝኦም ዝፈተነ የለን። ኣሜሪካ ነፃ ድሕር ምውፃእ ነዊሕ ግዜ ስለ ዝነበረ ካብኡ መፂኦም ኣብቲ ከባቢ ዝነብሩ ስለ ዝነበሩ። ናይ ጉዳይ ኢትዮጵያ ግን ብዝተፈላለዩ እዋናት ድሕርቲ ናይ ኩናት ዓድዋ እውን ኣብ ዝተፈላለዩ ከባብታት እንደገና ዓድዋ ማለት ናይ ዓድዋ ስዕረት ወይ ኣብ ዓድዋ ዘጋጠሞም ስዕረት ስለ ዘሕዘኖም ነዊሕ ዓመታት ሰሪሖምሉ ኣዝዮም ዘበናዊ ኣፅዋር ብዝበሃል እውን መፂኦም ዳግማይ እውን ተሳዒሮም፣ ብንጉስ ሃይለስላሴ ግዜ እውን ተሳዒሮም ዳግማይ ከም ዝተመለሱ ዝዝከር እዩ። ስለዚ ኢትዮጵያውያን ብሰንደቕ ዕላማኦም ኣይቅልዱን እዩ። ብሰንደቕ ዕላማ ምቕላድ ኣይፈቱን እዮም። ሰንደቕ ዕላማኦም የኽብሩ እዮም ማለት እዩ። ንሰንደቕ ዕላማ ዝወሃብ ክብሪ ኣብ ኩሎም ኣብያተ ዕዮታት ሰንደቕ ዕላማ ይዝርጋሕ እዩ። ኣብ ኣብያተ ትምህርቲ እውን ሰንደቕ ዕላማ ይዝርጋሕ እዩ። ኣብ ኣብያተ ትምህርቲ ክዝርጋሕ ከሎ ከዓ ተምሃሮ መዝሙር፣ ብሄራዊ መዝሙር እናዘመሩ ነቲ ሰንደቕ ዕላማ እሱ እዮም ዘውፅዎ። ስለዚ ሰንደቕ ዕላማ ክስቀል ከሎ ደው ትብል ኢኻ፣ ክወርድ ከሎ እውን ኩሉ ዜጋ ደው ዝብለሉ ብሓደ ዘኽብሮ፣ ኮታስ ኣርማ ናይ ሓንቲ ሃገር መልክዕ ወይ ድማ ኣርማ እዩ ኢልናዮ ኣለና። እና ንስኻ ኸ እንታይ ይስምዐካ ምስ ሰንደቕ ዕላማ ተተሓሒዙ? እንታይ እዩ ዝስምዐካ ብስሩ? ያው ዕላማ ሰንደቕ ሃገራት ኣቀማምጣ ምድረን፣ እቱ ማሕበረሰባዊ ስነ ልቦንአንን ፍልስፍናአንን፣ ኣብ ዓለም ለኸ ኣብ ደውታ ዓለም ለለና ግደ እዚ ይመስል ልብል ሓሳባት መበገሲ ብምግባር ንሃገሮም ወይ ከዓ ልቱ ቴሪተሪ ምልክት ልጥቀሙሉ ዛዕባ እዩ። ያው ላብ ናይና ሰንደቕ ዕላማ ወይ ከዓ ዕላማ ሰንደቕ ንመፅእ ተለና እቱ ከለር ፊሎዞፊ ኣቐሚጥካዮ ኢኻ። እቱ ሓምለዋይ ልምላመ እዩ። እቱ ቢጫ ምህርቲ ሰሲኑ ትሩፋት ወይ ከዓ እቱ ብፀጋ ለመላኽት እዩ። እቱ ቀይሕ ደሞ እቱ ልምላመን እቱ ፍርያት እትህበካ ሃገርካ ናይ ምህላው እቱ ምሕላው ለኽፍሎ መስዋእትነት ለመላኽት ዛዕባ እዩ። ያው ዕላማ ሰንደቕ ብኣግባብ ልተፈላለየ ከም ኖርማል ተራ ነገር ክረአ ለገድዱ ኣጋጣምታት ኣብ ወለዶ ላተሰርዑ መፂኦም ፀኒሖም እዮም ምባል እንኽእለሎም ብዙሕ መፃሕፍቲ፣ ብዙሕ ሓቅታት ኣለውና። ዕላማ ሰንደቕ ልከኽብር ኣብ ክሊ ዕድመ ንሕና እኳ ኣናእሽተይ ቆልዑ ዝነበርናሉ ግዜ ልወሃቡ ነበሩ መብርሂ ፅሑፋት ካብ ክሊ ግዜ ልኾነ ደሓር ላተረፉ መፂኦም እዮም። ድሕሪ ነዊሕ ዓመት ከምቱ ላገለፅኻዮ ዝፀናሕኻ 1999 ለኣመሰለ ዓይነት ተርእዮ ባይታ ሒዙ። ኣብቱ ልነበረ እዋን ልነበረ ልኽበሩ ዝተፈላለዩ በዓላት ነይሮም። ሓው ልሓዉ ልተቓተለሉ ናይ ሕድሕድ ጎንፂ በዓላት ካላንደር ዓፂኻ ልስዕስዐሉ ወይ ከዓ ብሄራዊ በዓል ልግበረሉ፣ ኢቭን ሕብርታትና፣ ምስልታትና፣ ፅባቐታትና ክነርኢ ባዕሉ ሓድነትና ተለይኮነ ኣፈላላያትና ከጉልህ ብልኽእል ኣግባብ ልተሰርዑ ብዙሕ ዓይነት በዓላት ኣለውና። ብዚ ኣጋጣሚ እዚ እዞም ነገራት እዚኦም እውን ብቕደም ሰዓብ ክስተኻኸሉ ኣገዳሲ ይኾን። ከም ኣብነት መዓልቲ ብሄር ብሄረሰባት ኢልካ ልመፅእ ነገር፣ ኢን ኮንሴፕት ዋት ኢዝ ብሄር ኢኒሻሊ፣ ሃገርነት እንታይ እዩ፣ ብሄርነት እንታይ እዩ፣ ማሕበረሰብነት እንታይ እዩ፣ ካበየኑ ከባቢ እንታይ ስለ ዝኾነ ይፍለ ገለ ልብሉ ነገራት እንትነቢልካ ኩሉ ብለለዎ ባህላዊ ፀጋታት ናብ ሓደ መድረኽ ልመፅእ ተኮይኑ ካብቱ ልተፈላለየ ኢኻ ኢልካ ካብ ምውዛዕ መዓልቲ ሓድነት ኢልካ ምምፃእ ዶ ይቐሊ ብንእሽተኑ? ካብ ከም እዚኦም በዓላት እቲ በዓልቲ ሰንደቕ ዕላማ ኣዕርዩ ክብሪ ልወሃቦ ምንቅስቓስን ኸዚ እውን ላተተግበረ ልርከብ በዓል እዩ። ብዚ ኣጋጣሚ እዚ ሰንደቕ ዕላማ ወይ ከዓ ዕላማ ሰንደቑ ሃገሩ ልፈቱ ሰብ እዚ በዓል እዚ ክፈትዮ ወይ ኣይ ሚን ክነፅጎ ምንም ዓይነት ምኽኒት ክሰርዕ ኣይኽእል እዩ። ስለዚ ናይ ኢትዮጵያ ዕላማ ሰንደቕ ካብ ካልኦት ሃገራት ልፈልዮ ብዙሕ ሓቂ ኣሎ። ዕሙቕ ፍልስፍና ልሓዘ እዩ። ናይ ሰብ ናይ ምርኣይ ዓቕምን ናይ ተፈጥሮ ሓቅታትን ለመላኽት እዩ። ቅንዕ ኢልኻ ትሪኦ ተለኻ ብሰብኛ ዓይኒ ሰለስተ ከለር ኣሎ። ላብ ሰማይ ተቋምት ተለኻ ቱ ኣብ ሰማይ እትሪኦ ሰለስተ ከለር መሲሉ ዝረአየካ ሸውዓተ ሓግታት ልሓንገጠ ነገር መበገሲኡ ኣብ ማያዊ ኣካላት ልረአ ወይ ከዓ ልተፈጥረ ልኾነ ነገር እዩ። ስለዚ ኢትዮጵያውያን ሰብነት ብዓቐን ክንደየናይ ፍልስፍንኦም ምዃኑ እዩ ለርኢ። ዓለም ስለ ሓንቲ ነገር ትዝምር፣ ሰብኣውነት። ሰብነት መግለፂ ኣለዎ። ካብ ልሪኦም ልላዕሊ ልዓቀቡ ሓቅታት ዓለም ከም ልሓዘለት ለመላኽት እዩ ማለት እዩ። ስለዚ ናይ ኢትዮጵያ ሰንደቕ ዕላማ ካብቱ ሃገራዊ ወይ ከዓ ቴሪቶሪ ወይ ከዓ ካብቱ ባውንደሪ እውን ዓቂቡ ሰብነት እዩ እቲ ጉዳይ። ሰብነት ፍጹም ለይምዃን ማለት እዩ። ዓለም ባውንደሪታታ ኣፍሪሳ ናብ ሓንቲ ምህዳር እንተኣተየት እውን ሰንደቕ ዕላማ ኢትዮጵያ ክተፍርሶ ፍልስፍናዊ ይኹን ስነ ልቦናዊ ርትዒ ልምቕማጥ ብጣዕሚ ለጸግም እዩ። ቅንዕ ትብል ተሎ ሰለስተ እዩ ልርኢ፣ እቲ ሓቂ ግን ሸውዓተ እዩ። ስለዚ ሰባት ሙሉእ ብሙሉእ ክርእዮ ይኽእሉ እዩ፣ ፍጹማት ይኾኑ እዩ። ሰባት ፍጹማት ይኾኑ እዩ ማለት እንታይ ማለት እዩ? ሰባት ምልኣት ልክህልዮም ልጥምቶም ኣካል ይደልዩ ማለት እዩ። ልጥምቶም ኣካል መን እዩ? እዚ ነገር እዚ ብሰማያውን ብምድራውን ሓቅታት ልተኣሰረ ከቢድ ፍልስፍና ልሓዘለ ዛዕባ እዩ። ስለዚ ኢትዮጵያውያን ሰንደቕ ዓላምኦም ከኽብሩ ክኽእሉ ኣለዎም። ብብርኪ ዓለም ለኸ ሰንደቕ ዓላምኦም ልሓዞ ሓቂ ብብዙሕ ኣግባብ ከመላኽቱ ክፀርሑ ክኽእሉ ኣለዎም። ደጊመ ኸዚ እውን ክናገሮ ክእል እየ። ዓለም ባውንደሪታታ ኣፍሪሳ ባንዴራታታ እንተቃፂላ እውን ባንዴራ ኢትዮጵያ ናይ ምዝላቕ ዓቕሙ ኣዐርዩ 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 ልሰፍሐ እዩ። ሃገርና ክብርቲ እያ። ክብርቲ ሃገርና ንዘለኣለም ትንበር። ሎም ዘበን መበል 18 ግዜ ኣብ ዝመፅእ ወርሒ ጥቅምቲ ዕለተ ሰኑይ መዓልቲ ሰንደቕ ዕላማ ብብርኪ ሃገር ብድሙቕ ኩነታት ክኽበር እዩ። ልክዕ ከም ልሙድ ማለት እዩ። ኩለን ኣብያተ ዕዮ መንግስቲ ፌደራል የኽብርኦ እየን እዚ በዓል እዚ። ሚኒስትራት ኣብያተ ዕዮ ሓዊሱ ፓርላማ ኮታስ ኩሎም ኣብ ኢትዮጵያ ዝርከቡት እዚ ዕለት እዚ የኽብርዎ እዮም ማለት እዩ። ደጊም መፍለይ ኣርማ ሉዓላውነት ሃገር ከም ዝኾነ ሰንደቕ ዕላማ ማለት ሰንደቕ ዕላማ መግለፂ መንነት ህዝብታት ከም ዝኾነ ሰንደቕ ዕላማ መግለፂ ታሪኽን ሓድነትን ህዝብታት ከም ዝኾነ ሰንደቕ ዕላማ እንትስርኡ ንሱ ሓደ ምዃኖም ማለት ህዝብታት ሲ ኩሎም ኢትዮጵያውያን ካብ ጫፍ ክሳብ ጫፍ ዘለው ሰንደቕ ዕላማ ንሱ እንትርኡ ኢትዮጵያዊነት እዩ ዝረኣዮም። ኢትዮጵያ ትበሃል ሃገር ኣላቶም። ስለዚ ሓደ እዮም ኣብዚ ሓንቲ ሃገር ዝነብሩ ህዝብታት ናይታ ዝነብሩላ ሃገር ምልክት ወይ ኣርማ ኮይኑ ስለ ዝረአ ማለት እዩ። ሰንደቕ ዕላማ መግለፂ ሉዓላውነት እዩ። ሉዓላዊት ሃገር ናይ ሓንቲ ሉዓላዊት ሃገር መግለፂ ስለ ዝኾነ ሰንደቕ ዕላማ መግለፂ መስዋእትነት እዩ። ንኢትዮጵያ ክብሉ ኣብ ዝተፈላለዩ ከባብታት ኣብ ዝተፈላለዩ እዋናት ንናይ ኢትዮጵያ ሉዓላውነት ንምኽባር ኢሎም ዋጋ ዝኸፈሉ ኩሎም ነዛ ሰንደቕ ዕላማ ኢሎም ከም ዝኸፈሉ ጌርካ ስለ ዝውሰድና፣ ስለዚ እዚ ብህይወት ደቂ ሰባት ማዕረ ክንድኡ እውን ፈሊኻ ዝረአ ማለት እታ ሃገር ንብላ ምስልስ እቲ መርኣይ ገጻ ከዓ እቲ እሱ ስለ ዝኾነ ማለት እዩና። ስለዚ ናይ ነጻነት ምልክት ጌርካ እውን ይረአ። ነጻ ሃገር፣ ሓንቲ ሃገር ነጻ ሃገር እያ። ነጻ ሃገር ምዃና ከዓ መፍለይ ምልክታ ንሱ ስለ ዝኾነ ማለት እዩ። ናይ ግዝኣት ሓድነታ እውን ትፈልየሎም። ኢትዮጵያ ማለት ካበይ ክሳበይ እያ ዝብል ኣሎ። ኣብዚ ቦታ እዚ እታ ኢትዮጵያ እትበሃል ሃገር ንሳ ትውክሎ ከዓ ስለ ዝኾነ ማለት እዩ። ብሓፈሻስ ምልክት ወይ ኣርማ ናይ ሓንቲ ሃገር እዩ ኢልካ ምውሳድ ይከኣል ሰንደቕ ዕላማ ማለት እዩ። በብዓመቱ ንምንታይ ይኽበር እንተኢልና፣ ሓደ ኣብ ዜጋታት ናይ ምስራፅ ነገር ክፍጠር ምእንታን እዩ። ሓደ ክብሩ ክኽበር፣ ዜጋታት ከኽብርዎ፣ ሰንደቕ ዕላምኦም ከኽብሩ ዜጋታት። ካልኣይ ከዓ በብዓመቱ ንምንታይ ይኽበር እንተኢልና ድማ እቲ ሓደ እቲ ዝመፅእ ወለዶ ክፈልጦ ምእንታን፣ እቲ ዘሎ እውን በብዓመቱ ጥራሕ ኣይኮነን፣ ኣብ ኩሎም ኣብያተ ዕዮ ቅድም ክብል ከም ዝገለፅናዮ በብዕለቱ ይዝርጋሕ እዩ ማለተይ፣ ይውለብለብ እዩ፣ ይወፅእ እዩ፣ ምሸት ከዓ ይወርድ ማለት እዩ ብክብሪ። ኣብ ኣብያተ ትምህርቲ ቅድም ክብል ከም ዝገለፅናዮ ኣብ ኩለን ኣብ ኢትዮጵያ ዝርከባ ኣብያተ ትምህርቲ ኮታስ ናይ ኢትዮጵያ ሰንደቕ ዕላማ ኣሎ ማለት እዩ። ከም ዝፍለጥ ያው ክልላት ሕዚ ኣብዚ ቀረባ እዋን ነናይ ባዕለን ሰንደቕ ዕላማታት ኣለወን። እንተኾነ ግን ምናልባት ኣብ ጎኒ ክልቲኦም ኣብ ጎኒ እዮም ክኾኑ፣ እታ ናይ ኢትዮጵያ ኣላ፣ ድሓር ከዓ እታ ናይ ክልል እውን ትህሉ ክጥመት ማለት እዩ። ዝግብኦ ዛዕባ እዩ። እሱ ቅድም ከም ዝበልካዮ ሒዝናዮ ኣለና። ካሊእ ብዓለም ለኸ ብርኪ 52 ሃገራት ንኢትዮጵያ ሓዊሱ በብዓመቱ ልክዕ ኢትዮጵያ ከም ተኽብሮ መዓልቲ ሰንደቕ ዕላምአን የኽብራ እየን። ናይ ኢትዮጵያ ሰንደቕ ዕላማ ካብዚ ንላዕሊ ፍልይ ዘብሎ ድማ ኣብ ኣፍሪቃ ካብ ዘለዋ ካብዘን 54 ሃገራት እንብለን እተን ልዕሊ ፍርቂ ዝኾና ኮታስ ናብ ኣስታት ካብ 28 ክሳብ 30ን ገለን ዝኾና ሃገራት ናይ ኢትዮጵያ ሰንደቕ ዕላማ ይጥቀማ እየን። እዚ ማለት እቲ ሕብሪ ሱስ እቲ ሓምለዋይ፣ ቢጫ እና ቀይሕ ኣቀማምጥኡ ጥራሕ እዩ ዝፈላለ። ሕዚ ኣብ ኢትዮጵያ መጀመርያ ሓምለዋይ እዩ ዝቕመጥ፣ ድሕሪኡ ቢጫ ኣሎ፣ ካብኡ ቀይሕ ኣሎ። እቲ ኣቀማምጥኦም ባዕሉ እቲ ሓምለዋይ ብላዕሊ ኣሎ፣ ቅድም ዝበልናዮ ልምላመ ዝበልናዮ፣ ቅድም መግለፂ ዝበልናዮ፣ እቲ ተስፋ ዝበልናዮ ቀፂሉ ኣሎ። ካብኡ እቲ መስዋእቲ ወይ ጅግንነት ተባሂሉ ዝግለፅ ቀይሕ ኣብኡ ኣሎ። ሕዚ ዘናይ መብዛሕትአን እንድሕር ርኢኻስ ናይ ሃገራት ኣፍሪካን ካንትሪስ ፍላግ ኢልካ እንድሕር ኣቲኻስ እዞም ከለራት እዚኦም ይጥቀሙ እዮም። ምናልባት ናብዚ ጎኒ ንከምዚ ናብዚ ወይ ተርታ ክወስድዎም እዮም ወይ እቲ ናትና ንከምዚ ዝወርድ ንሶም ክግልብጥዎ እዮም። ግን ናይ ኢትዮጵያ ሰንደቕ ዕላማ ይጥቀሙ እዮም። ምክንያቶም እንታይ እዩ እንተኢልናሲ ኢትዮጵያ ቅድም ክብል እናገለፅናዮ ከም ዝፀናሕና መግለፂ ናፅነቶም ስለ ዝኾነት ማለት እዩ። ኣይግዛእን ባህላይነት መግለፂ ስለ ዝኾነት ጸለምቲ ብጻዕዱ ኮታስ ሽዑ ኣፍሪካ ወይ ጸለምቲ ጥራሕ ዘይኮነስ ናይ ኤዥያ ሃገራት ዳርጋ ብምልአን ንኣሜሪካ እውን ሓዊሱ ዝተገዚአን እየን ብናይ ኣውሮፓውያን ገዛእቲ። ግን እቶም ናይ ኢትዮጵያውያን እዞም ኣባሓጎታትና ወይ እቶም ነዛ ኢትዮጵያ ዘረከቡና ወለዲ ግን ጸለምቲ ብጻዕዱ ይኹን ኮታስ ኢትዮጵያውያን ብካልኦት ገዛእቲ ክጭቁኑ፣ ክቐትሉ፣ ሃፍቲ ንብረትካ ከዕንዉ፣ ናትካ ገዛ ንሶም ክነብሩሉ ንዓኻ ኣውፅኦም ክድርብዩ ክስንጉዩ ምናምን ኣይንፈቅድን ብዝብል ተቓሊሶም። ካብኡ ከዓ ካልኦት ሃገራት ኣፍሪቃ ንክቃለሳ እውን ውድብ ሓድነት ኣፍሪቃ መስሪቶም፣ ኣብ ውድብ ሕቡራት ሃገራት ክምስረት ከሎ እውን ከም መስራቲት ሃገር ኮይና ኢትዮጵያ ንክትርከብ ገይሮም እዛ ዓዲ እዚኣ ረኪቦምና ኣለውና። ናይዛ ዓዲ እዚኣ ኣርማ እዩ እቲ ዝኽበር ዘሎ። ስለዚ ኩሎም ንዓና ሓዊሱ ኩሎም ኢትዮጵያውያን ንሰንደቕ ዕላማ ክብሪ ክህቡ ይግባእ። ኣብ መዓልቲ ሰንደቕ ዕላማ እውን ከኽብርዎ ኣለዎም። ሰንደቕ ዕላማኦም ኩሉ ግዜ ኣብ ኣእምሮኦም ምስ ሃገሮም ምስ ኢትዮጵያ እናሓሰቡ ክኸዱ ኢና ንሕና ከም መናእሰይ ቤት ዕዮታት እውን ሰራሕተኛታተን ትጉሓት ተኣትዩ ተሎ ሰንደቕ ዕላማ ኣደይቡ ኣውሪዱ ክወፅእ ናይ ምግባር ልምምዳት ክስፍሓ ክኽእል ኣለዎን። ማለት እዚ ብዕቱብ ክስርሐሉ ክኽእል ኣለዎ። ማለት ክብሪ ሃገር፣ ክብሪ ሰንደቕ ዕላማ ብግቡእ ባይታ ክሕዝ ክኽእል ኣለዎ ክብል ይደሊ ጌች ብራዘር። ጽቡቕ። ኣብ ምክትታል እዋናዊ ዛዕባኹም ነይርኩም ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ኣብ ክልተ ዛዕባታት ናይ ሎሚ ኣጀንዳና ወይ እዋናዊ ዛዕባና እናልዓለ ነይሩ። ኣብ ፕሬዚደንት ታዬ ኣጽቀስላሴ 2018 ዓመተ ምህረት መንግስቲ ኢትዮጵያ ዝሓዞም ትልምታት ኣብ ክልቲኦም ኣብያተ ዕዮ ባይቶ ፌዴሬሽንን ባይቶ ወከልቲ ህዝብን መኽፈቲ ተረኺቦም ዝሃብዎ ትልሚን ከምኡ እውን ዝቕፅል ሶኒ ዝኽበር ናይ 2018 መዓልቲ ሰንደቕ ዕላማ ኣመልኪቱ መሳርሕተይ መርሃ ሰላም መረሳ ከምኡ እውን ኣነ ጌታቸው ኣለሙ ኣብ ስቱድዮ ተረኺብና ሓሳባት እናልዓልና እናተዛተና ነርና። ፅቡቕ ሓሳባት ረኺብኩም ትኾኑ ኢልና ተስፋ ንገብር። ኣብ ዝቕፅል ሰሙን ብኻልኦት መደባት ክሳብ ንራኸብ ሰናይ ግዘን ክኾነልኩም ትምኒትና እዩ።